ዝተረፈ ኣቦዩ ዘናብር ንሕለፋ ብተስፋ ዝእዋን ክስገር ሕልናይ ንግደፋ። All right, we're going to start the program. The host for today will be Bitania Yemane from Harrisburg, Pennsylvania, and Jamila Hassan from Orange County, California. Bitania ብእንግሊዝ and Jamila ትግርኛ and Arabic. Let's start. Let's go. Go ahead, Bitania. Start. Hi, everyone. Hi. Thank you for joining us on this lovely Saturday. I know we have people here from all over the country and the world, so we're so happy to have you celebrate International Women's Day and to embrace equity. So, like Kausar said, my name is Bitania. I'm from Harrisburg. I am one of the executive board members of EWANA, and I will be moderating this 2-hour-long event in English, along with Jamila Hassan in Tigrinya and Arabic. So, on behalf of EWANA, we want to welcome you all to this event dedicated to the celebration of International Women. So, Jamila, if you would like to introduce yourself before we begin. Thank you, Bitania. ሰላማት ክቡራት ኣሕዋተይ ኣሕዋትን ኩልኹም ኣብ ዘለኹም መፂኹም ሎማዓልቲ ምሳና ኣብዚ በዓል ናይ ኢንተርናሽናል በዓል ናይ ደቂ ኣንስትዮ ክነውዕሎ ኢልና ኢና መፂና ዘለና። ኩለን ኣሕዋትና፣ ኣዴታትና፣ ደቅና፣ ንኩሉ ብሓንሳብ ኣብዚ እዚ በዓል እዚ ብሓንሳብ ኮይና ክነውዕሎ ተምስያልክ ምሳና ዝመፀኽን ኩልኹም ነመስግነክን። ጀሚላ ሽመይ፣ ምስ ብታንያ ኮይነ ክፍትን እየ ትግርኛ ብዓረብን እንሻኣላ። እዚ ፕሮግራም ከም ፅቡቅ ሳክሰስፉል ክኸውን እንሻኣላ ኩላትና ብሓንሳብ ንሰርሕ ማለት እዩ። Thank you. ንጅምር። ኩልኽን ኣብዚ ዘለኽን፣ thank you፣ ፀጋ፣ ከውሰር፣ ኩልኽን እንሻኣላ ኩላትና ተሓጋጊዝና እዚ መዓልቲ እዚ ስፔሻል መዓልቲ ክንገብሮ ይትምነይ ማለት እዩ። ባረከላ ፊኩም። Thank you. Now we're going to have a moment of silence for our fallen heroes. So we ask everyone to stand in solidarity and pay respect. So just let's take about a minute, 30 seconds to dedicate this time to them. Thank you, everyone. So now we're going to hear from both our EWANA board members, Tsega Woldemariam and Kausar Abdurahman, sorry for the mispronunciation. They will talk about the significance of celebrating International Women's Day. ክብለክን ኢለ፣ ክልቲአን ኣሕዋትና ቃለን ክህባ ኩላትና መስግነን፣ thank you ንብለን። መጀመርታ ትፈደሊ፣ ማይክ ንዓኺ ሓፍተይ ፀጋ። ኦኬ። ከመይ ኣምሲኹም? ደሓን ዶ ኣምሲኹም? ፅቡቅ። እዚ ቃል ማሕበር ደቂ ኣንስትዮ ኤርትራ ሰሜን ኣሜሪካ እዋንና ብምኽንያት ዓለም ለኻዊ በዓልቲ ደቂ ኣንስትዮ። ዝኸበርኩም ኣሕዋትን ኣሓትን፣ ሎም መዓልቲ ኩሉ ጉዳያትኩም ገዲፍኩም ኣወንዚፍኩም ዓለም ለኻዊ መዓልቲ ደቂ ኣንስትዮ ንምኽባር ኣብዚ ብምርካብኩም ብስመይን ብስም ኤርትራዊ ማሕበር ደቂ ኣንስትዮ ኤርትራ ኣብ ሰሜን ኣሜሪካን ሰፊሑ ድማ ብስም ኤርትራዊ ጓል ኣንስተይቲ ልባዊ ሰላምታይን ዕዙዝ ምስጋናይን ከቕርበልኩም ኣፍቅዱለይ። ዓለም ለኻዊ መዓልቲ ደቂ ኣንስትዮ ንኩሉ እቲ ደቂ ኣንስትዮ ኣብ መላእ ዓለም ንዘመናት ኣብ ኩሉ ማእዝናት ማሕበራዊ ህይወት ፍትሕን ጾታዊ ማዕርነትን ንምርግጋጽ ዘካየዶ ቃልስን ዝተኸፍለ መስዋእትን ንምዝካር፣ ንዝተረጋገጸ ዓወታትን ንምጽምባል፣ ንዘይተዛዘመ ጉዳያትን ሓደሽቲ ግድላትን ንምብዳህ ቃልስና ቀጻሊ ምዃኑ እነስተውዕለሉን መብጽዓና እነሐድሰሉን መዓልቲ እዩ። ዝኸበርኩምን ዝኸበርክንን ደቂ ሃገር፣ ዓለም ለኻዊ መዓልቲ ደቂ ኣንስትዮ ካብ 1909 ክሳብ 1975 ኣብ ዝተፈላለያ ሃገራት ክኸብር ድሕሪ ምጽንሑ፣ ብ1975 ሕቡራት ሃገራት UN ከም ዓለም ለኻዊ መዓልቲ ኮይኑ ክኸብር ወሲኑ። ከም መቐጸልታ ናቱ ኸዓ ዓመት ዓመት ሕቡራት ሃገራት ናይቲ ዓመት ቴማ የቕርብ። ናይዚ ዓመት ቴማ ኸዓ ፍትሒ ምቕባል ወይ embrace equity እዩ። ፍትሒ ወይ ኤኩዊቲ ክንቅበል ከለና ንብዙሕነትን ተሳታፍነትን ምቕባል ማለት እዩ። ብፍትሒ ቢልና ንውህደትን ሓድነትን ንምቕባል ፍትሒ ኩሉ ሸነኻት ዝዕወተሉ ዕድላት ይኸፍት። ማዕርነት እቲ ክብጻሕ ዘለዎ ቀንዲ ዕላማ ኮይኑ፣ ፍትሒ ኸዓ ናብኡ ዘብጽሓና መገዲ እዩ። ኣብ ታሪኽ ንመዋእላት ዘይተመዓራረየን ዘይተመጣጠነን ዓቕምታት ንዘለዎም ብፍትሒ ዘይተደገፉ፣ ንኹሉ በብዓቕሙ ንኽዓብን ንኽመዓራረይን ምግዳፍ ማዕርነት ክሰፍን ኣይክእልን እዩ። በዚ ድማ ፍትሒ ማዕርነት ናብ ማዕርነት ዝወስድ ጎደና ይገብሮ። ሎሚ ዓመት መዓልቲ ደቂ ኣንስትዮ ክነኽብር ከለና ናብ ካልእ ከይከድና ጓል ኣንስተይቲ ኤርትራ ኣብ ማሕበር ሸውዓተ ጀሚራ ብውሕዱ ንዓሰርተታት ዓመታት ምእንቲ ነጻነትን ሓርነትን ሃገር ንስለ ኣገዝኣን ጾታዊ ማዕርነታን ዘካየደቶ ቃልሲ ቀሊል ኣይኮነን። ኣብዚኣ ከውሰር ገለ ስእልታት ናይተን ቀዳሞት ተጋደልቲ ከርእየኩም ምእንታን ታሪኸን ከይርሳዕ ክንዝክር ክንክእል ገለ ስእልታት ሼር ክገብር እየ። ኩሉ ዝተኸፍለ መስዋእትታት ግን ኤርትራዊት ጓል ኣንስተይቲ ጻማ ቃልሳ ከም ዘይረኸበት ብሩህ እዩ። እሞ ሎሚ ነዚ መዓልቲ ከነኽብር ከለና ነተን ህይወተን ዝኸፈላ ኣዴታትናን ኣሓትናን ደቅናን ከይረሳዕና ነተን ብዲክታቶርያዊ ስርዓት ኣብ ማእሰርቲ ዝሰቓያ ዘለዋ ሓርበኛታትን ነተን ብድኽነትን ጾታዊ ኣድልዎን ዝሰቓያ ዘለዋ ዜጋታትናን እናዘከርና ህይወት ናይ ኣሽሓት ንዝኸፈላሉ ዝተጠልመ ሃረርተአንን ትጽቢታተንን ህያው ንምግባሩ መብጽዓና እናሓደስና ቃልስና ብዝሓነነ መልክዕ ንምቕጻሉ ቃል እንኣትወሉ ምዃኑ እናረጋገጽና እዩ። ዓወት ንፍትሕን ሰላምን ዝካየድ ቃልስታት ህዝቢ ኤርትራ፣ ነጻ ኤርትራ ንዘለኣለም ትንበር፣ ዝኽርን ሞጎስን ንሰማእታትና። እዘን ስእልታት ሼር ክገብረን ዝወሰንኩ እዚአን ጥራይ ኣይኮነን ተቓሊሰን፣ እወ ግን ካብተን ቀዳሞት ንኣብነት ዝፋን ወልደ ሚካኤል ገሊኹም ትፈልጥዋኹም ካብ ማሕበር ሸውዓተ ኣትሒዛ ስጋዕ ኣብ መጨረሻ ነጻነት ክትቃለስ ጸኒሓ። ከተማታት ኣስመራ እውን ፈዳይን ኮይኖም ናይ ተጋድሎ ሓርነት ኤርትራ ኣብ ገዛ እዮም ዝኣትዉ ነይሮም። ጓላ እውን ኣብ ዘላ ኤልሳ መስፍን ምሳና ሓንቲ ጓላ ክትጋደል ከላ እውን ሓንቲ ትገብሮ ነገር ኣይነበራን፣ ግን ንቃልስን ንመስዋእትን ቅርብቲ ዝነበረት ኣደ እያ። ራሕማ ሳልሕ ሰከንድ ተኻለይቲ። Go to the next. Yeah, it's going. One second. Hold on. እዚኣ ከዓ ካብተን መጀመርያ ብሱሳታት ናብ ቃልሲ ዝተሰለፋ እሞ ክትጋደል ከላ ከም መሓመድ ብርሃን ብላታ ዝበለና ተጋደልቲ ደቂ ኣንስትዮ ኣለዋ እንታይ ክትገብሪ ወፂኺ ኢሎማ። ዋ፣ ንስኹም እኮ ጀሚሮምልኩም እዮም እሞ ኣነ ከዓ ጅምረለ ስዕባኒ ኢላቶም። ስጋዕ መጨረሻውን ኣብ 1970 ንትምህርቲ ምስ ከደት ኣብ ኢራቅ ከም ዝዓረፈት ይስማዕ። ብድሕሪ ራሕማ ጅምዓ ዑመር ከምኡ እውን ከምቲ ዝበለቶ ዝኽተል ኣረኺባ ጅምዓ ዑመርን ናይ ራውዳ ሳሊሕ የብለይን ክልቲኤን 65 ንሜዳ ተሰሊፈን። ካብኡ ቀፂላ ሓሊማ ዒተል ድሕሪኣ ዘላ ኣመተ ፅዮን እዛዝ በኺታ ዓብደላ ከምኡ እውን ሳዕድያ ተስፉ። እዘን ኩለን ቅድሚ ሰብዓታት ዝነበራ ተጋደልቲ ኣብ ሜዳ ኤሪትራ ዝተጋደላ ተጋድሎ ሓርነት ኤርትራ ንኢራቅ ሰዲዳተን ሕክምና ተማሂረን ዝተመልሳ እየን። እቲ ዘሕዝን ሳዕድያ ተስፉ ኣብዚ ቀረባ ግዜ እታ ነፃ ኤርትራ ከይረኣየት ኣብ ካይሮ ብሕማም ዓሪፋ። ኣብዚ ቀረባ ግዜ እቲ ኣብ ፌስቡክ ኣብ ኩሉ ወፂኡ ስለ ዝነበረ ታሪኻ ትፈልጡ ትኾኑ። እዚ ክብል ከለኹ ግን ካልኦት ኣይነበራን ማለት ኣይኮነን። ክንዝክረን ዘለና እውን እተን ኣብ ዓዲ ጥልያን ኮይነን ውላደይ ነፃነተይ እንዳበላ ህዲመን ጠጠው ዘበላ ነቲ ሰውራ ናይ ኤርትራ ብፍላይ ንህዝባዊ ግንባር እተን ኣብ ሱዳን እንዳሰርሓ ካብ ኣፍ ደቀን ወሲደን ንጀብሃ ድዩ ንህዝባዊ ግንባር ገንዘብ እንዳኸፈላ ኣብ ሃማደኤን ኣብ ማሕበር ደቂ ኣንስትዮ ናይ ኤርትራ ናይ ተጋድሎ ሓርነት ኤርትራ ኮይነን ዝኸፍላ ዝነበራ። እዞም ኩለን ደቂ ኣንስትዮ ጥራይ እተን ኣብ ገድሊ ዝነበራ ዝተሰዋኣ ዘይኮነስ፣ እተን ኩለን ደቂ ኣንስትዮ ኤርትራ፣ ከምኡ እውን ኣብ ፈቐዶ ውግኣት እንዳኸዳ እንጀራን ማይን ሒዘን ንጓኣትና ዝዕንግላ ዝነበራ፣ ተጋደልትና ዝዕንግላ ዝነበራ፣ ኣብ ፈቐዶ ዓድታት ዘለዋ ደቂ ኣንስትዮ እዚአን ክዝክር ኣፍቅዱለይ። ታሪኸን እውን፣ እዚ ኩሉ ታሪኽ ንብሎ ዘለና ብግቡእ ክንስንዶ ሓደ መዓልትን ክንነግረለን ታሪኸን ንውሉድ ወለዶን ግብኣና እዩ እሞ፣ ነዚአን ብኸፊል እየ ኣምፂአየን ክብል ኢለ እየ። ጽን ኢልኩም ሰማዕኩምኒ፣ የቐንየለይ። ትሪኡን ኣለኹም ምሽ? ኦኬ። ኦልራይት። እዚኣ ሕጂ ጽሙቕ ኣቢለ ናይ كلمة من جمعية المرأة الإريترية في شمال أمريكا، إيوانا. اليوم هو اليوم العالمي للمرأة. اليوم هو اليوم 4 من شهر مارس 2023. باسمي واسم الجمعية الإريترية في شمال، جمعية المرأة الإريترية في شمال أمريكا، اسمحوا لي أن أقدم لكم أحر التحيات من المرأة في كل أنحاء العالم، وخاصة المرأة الإريترية. اليوم نحتفل فيه بإنجازات المرأة في المساواة والمطالبة بالعدالة والنمو والازدهار. ولنا أيضا شوطا طويلا من أجل هذه المساواة المتكاملة في تحقيق وتعزيز حقوق المرأة في العالم وفي بلدنا الحبيب بشكل خاص. هذا اليوم نتذكر فيه كفاحنا الذي لا زال مستمرا، وهو اليوم الذي نجدد فيه عهدنا مع أنفسنا ومع حواء إريتريا في أن نستمر في الكفاح من أجل تحقيق كل أهدافنا. اليوم هو اليوم العالمي للمرأة، هو احتفال عالمي في اليوم 8 من شهر مارس آذار من كل عام، وتقام للدلالة على الاحترام والتقدير لإنجازات المرأة الاقتصادية، السياسية، الحربية، العلمية والعملية والاجتماعية. الاحتفال بهذه المناسبة جاء إثر عقد أول مؤتمر للاتحاد النسائي الديمقراطي العالمي في باريس في عام 1945. ويصاحب هذا الاحتفال لهذا العام شعار اسمه Embrace Equity، الذي هو شعار للإنصاف، شعار الاعتناق بالعدالة، الاعتناق بالإنصاف، وهو شعار إنساني من قبل الأمم المتحدة للتوعية الاجتماعية بمناضلة المرأة عالميا، حتى يكون الهدف والغرض والعمل من أجل أن يكون في عدالة تضمنا، عدالة نحتضنها، عدالة نعتنقها في حياتنا اليومية. في هذا اليوم نتذكر المرأة الإريترية المناضلة في القديم والحديث، نتذكر قضية المرأة الإريترية في السجون والمعتقلات، نتذكر المرأة الإريترية الأم، الأخت، الزوجة، الزميلة، الصديقة. نتذكر هذه المرأة التي ضحت بالنفيس من أجل الاستقلال، ولا زالت تضحي، ولا زالت تطالب بالعدالة والنمو والاستقرار والازدهار والسلام، وهذا لا يستهان به. الذكرى الخالدة والمجد لكل شهدائنا الأبرار. شكرا لكم لحضوركم، ونتمنى أن تقضوا وقتا ممتعا معنا. هذه كلمة من الجمعية الإريترية في شمال أمريكا، وشكرا لكم. You can go ahead, Bitania, with the next program. Thank you, Tsega and Kawther, for your remarks. Now I'm going to give, me and Jamila will give a rundown of the program and what the next 2 hours will look like for today's agenda. So after our music break, we will hear from the elderly Mulu Beyene in Tigrinya, who will give some insight. And then after that, we will have our guest speakers, Nadia Hassan and Dr. Saba Yohannes. Following that, we will have a short video on International Women's Day, and we will have a poetry session by Manal Yonas, Saba Kidane, and myself, Bitania Yemane. Following that, we will have another music break, and we will hear from one of our brothers, Dr. Girmay Negash from Ohio. And then we will have a special presentation, a keynote speaker, Asmahan Numan from London, England. And then we will have our EWANA representative who will also be speaking, Hannah, and excuse me for butchering your last name, Abdurrahman. And closing remarks by me. And then I will transition the mic to Tsega, who will facilitate our open mic. Thank you. ኣብዚኣ ሕጂ እቲ መደብ ናትና ሒዝናዮ ቀሪብና ዘለና ሎም ምሸት። እቲ ፕሮግራም ከምዚ እዩ ዝመስል። ብመጀመርታ ወይዘሮ ሙሉ በየነ ካብ ካናዳ ቃል ክተስምዓና እያ፣ ትበና እያ። ናይ ደቂ ኣንስትዮ ብሓፋሽኡ ማለት እዩ። ድሕሪኡ ናይ ኡስታዛ ናድያ እቲ ቅድምቲ ፕሮግራም፣ ድሕሪኡ እቲ ደርፍታት ዘለና ሓሓደ ኣብ መንጎ ማለት እዩ ክኣቱ። ፊንቲ ፕሮግራምና ኡስታዛ ናድያ ሓሰን ኣሎ፣ ብዓረብ ቪድዮ ምሳና ሎማዓልቲ መፅያ ከተምሲ ዕድል ኣይረኸበትን፣ ግን ቪድዮ ሰዲዳ ኣላ። ድሕሪኡ ዶክተር ሳባ ዮንስ ካብ ሳደርን ካሊፎርኒያ ብትግርኛ ጌራ ቃል ክትስማዓና እውን። ምስኡ እውን ግጥምታት ኣለና። ብክብርቲ ሓፍትና ጓልና መናል ዮንስ ካብ ኣውስትራልያ፣ and then ሳባ ኪዳነ ካብ ፍራንስ፣ and then ድሕሪኡ ካብ ጓልና ቢታና እውን ከተስምዓና ድምፃ። ድሕሪኡ ዶክተር ግርማይ ነጋሽ ካብ ኦሃዮ ትግርኛ ገይሩ ቃል ከስምዓና እዩ ማለት እዩ። ኣስማሃን ንዕማን ካብ ለንደን፣ ድሕሪኡ ሓፍተይ ሃና ካብ ኦረንጅ ካውንቲ ብትግርኛ፣ and then ቢታና እቲ ሪማርክስ ምስ ሓፍተይ ፀጋ ማለት እዩ። ኣብ መንጎ ጠብዓን ደርፍታት ኣለና፣ ግጥምታት ኣሎ፣ ካብ ናይ ቪድዮ ካብ UN እውን ኣለና ኣብቲ ዕርፍትታት ንወስዶ ማለት እዩ። So እንሻላ ምሳና ፅቡቅ ጌርክን ክተምስያ ንትምነይ። برامجنا لهذا اليوم ستتضمن الآتي: سيكون في كلمة للأستاذة مولو بياني من كندا. بعدها يليها كلمة من الأستاذة نادية حسن، يليها من سابا يونس من ساذرن كاليفورنيا. وبعدها يتخلل البرنامج كثير من الإخوة والأخوات بأشعارهم سيرثون بها. دكتور ግርማይ ነጋሽ እውን ብትግርኛ ካብ ኦሃዮ፣ ኣስመሃን ንዕማን من لندن، هانا عبد الرحمن من أورنج كاونتي، يليها ريماركس الختام بأختنا الفاضلة الأستاذة ፀጋይ ወልዶ ማርያም ማለት እዩ። So ምስ ፕሮግራምና እንዳመስገና ምምፃእክን ኩልኽን ፀኒሕክን ክትሰማዕክናና thank you ይቐኒየልና። ብሓደ ግሩፕ ዝመፅእ ኣይኮነን ኢኳሊቲ። እንታይ ደኣ ኩላህና ንቃለሰሉ ዘለና እዩ እያ ትብል ዘላ። እሞ ደሓን ናብ ወይዘሮ ሙሉ ንሕለፍ፣ ንቐፅል። Okay, should we introduce? Go ahead, Bitania. Please introduce our guest speaker. Okay. So next we have our guest speaker, Mulu Beyene, who is joining us from Canada. Mulu was born and raised in Mendefera. She earned a 4-year degree in nursing from Etich Menen School of. She then went for further training in administration and teaching at the University of Beirut, Lebanon. Upon returning from home, Mulu was given the responsibility of administrator and teacher at the Health Assistance Training School, and due to the political situation, Mulu left Eritrea with her family and settled in Nairobi, Kenya, and then Vancouver, Canada. However, during all this time, she never left her nursing profession. Mulu was actively participating in the EPLF mass organization in Kenya and Canada. She then traveled to the liberated area from Canada and served for 6 months just before independence in 1991. ብትግርኛ ወይ ብዓረብ ብክልቲኡ ክትርጉሞ፣ እቲ ግዜ ከይነውሓና፣ ከመይ ትደልዮ ክትርጉሞ? ትግርኛ ይኣክል እንድሕር ኣሎ ኮይኑ፣ ድሕሪ ኣድላይነት ናይ ዓረብ ክንትርጉም ከመይ? Yeah, whatever you can do. Whatever you can do. Go ahead. Okay. ወይዘሮ ሙሉ በየነ ካብ ካናዳ እያ ሎማዓንቲ ምሳና ደላ ኣብዚ። ኣብ መንደፈራ ተወሊዳ ኣብ እንተገመነን ስኩል ትምህርቲ ናይ ኣብ ኣስመራ 4 ዓመት ማለት እዩ ዲፕሎማ ናይ ነርሲንግ ናይ ሕክምና ወሲዳ። ኣብ ዝተፈላለየ እውን ትሰርሕ ነይራ ማለት እዩ በቲ ናታ ዝወዳእቶ ዲግሪ። ኣብ ብዙሕ ናይ ትምህርቲ እውን ናይ ኣድሚኒስትሬሽን ኣብ ዩኒቨርሲቲ ናይ ቤይሩት ኣብ ሊባኖን ኣቢላ ነይራ፣ ተሳቲፋ ነይራ። ምስኡ እውን ዳሕራይ ምስቲ ብዙሕ ኩነታት ናይቲ ዓዲ ነበረ ክትወፅእ ተገዲዳ ማለት እዩ ካብ ኤርትራ። ብናይሮቢ ገይራ ንኬንያ፣ ካብኡ ድማ ቫንኩቨር ንካናዳ ማለት እዩ። ኣብዚ እውን እዚ ኩሉ ግዜ ኣይገደፈቶን እቲ ፕሮፌሽን ናታ፣ እቲ ከም ናይ ሕክምና። ሕጂ ኣብ ኣክቲቭ ኮይና ኣብ EBLF ናይ ኦርጋናይዜሽን ኣብ ኬንያ፣ ካናዳ ነይራ እውን። ኣብ ዝተፈላለየ ቦታታት ከምዚ ሓገዝ ዘድልዮም እውን ወፍያ ነይራ። ኣብ ካናዳ ኣብ ሓንቲ ቦታ ሊበሬትድ ኤርያ ከምዚ ተኣሽሙ ዝኾነት ከይዳታ ነይራ ን6 ወርሒ ኢላ። እዚ ሓደ ካብቲ ናይቲ ድሕሪ ባይቶ ማለት እዩ። ሕጂ ቃል ክትበና ፂኒና ኩላትና ክንሰምዓ፣ ቃል ማይክ ንዓኺ ወይዘሮ ሙሉ። ማይክ ናታ ተኸፊቱ። ተኸፊቱ ኣሎ። ትሰምዓኒ ኣለኹ ዶ? እዋ። ኣራይ። በዛ ኣይፎን ኣትየ እታ ላፕቶፕ እንታይ ከም ዝኾነ ተሸጊራ ነርፊዳ ኣላ። ግን ደሓን ሆፕፉሊ እቲ መሰጅ ብፅቡቅ ክሓልፍ። እታ ናይ 4 ዓመት ኣብ ተገመነን ስኩል ኦፍ ነርሲንግ ተማሃርናዮ ብዲፕሎማ እምበር ዲግሪ ኣይኮነን ዝነበረ። እሳ ቁሩብ ቅድመ ክጅመር ከለኹ ማለት እዩ። ሕጂ ናብቲ መደበይ ክኣቱ እየ። ብዛዕባ 8 መጋቢት ሃገራዊ መዓልቲ ደቂ ኣንስትዮ። መጀመርያ ዝኸበርክን ኣሕዋተይን ደቀይን ኣብ መንጎኽን ተረኺበ ነዚ ክቡር መዓልቲ ሓቢርና ክንፅምብሎ ዝስምዓኒ ሓጎስ ወሰን ዘይብሉ ከም ዝኾነ ክገልጽ ይፈቱ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ መዓስን ብኸመይን ከም ዝተጀመረ ብሕፅር ዝበለ ክገልጽ ክፍትን እየ። ብ1909 ዓመተ ምህረት ፈረንጂ ኣሜሪካውያን ደቂ ኣንስትዮ ኣባላት ዓለም ለኻዊ ሶሻሊስት ፓርቲ ኣብ ከተማ ኒውዮርክ 15,000 ዝኣኽላ ሰላማዊ ሰልፊ ብምክያድ ተቃውሞአን ንዘይምዕሩይ ደሞዝ ንሓደ ዓይነት ስራሕ ከም ኣሕዋተን ደቂ ተባዕትዮ ክኸፈላ፣ መሰል ናይ ምምራፅ ክህልወን፣ ዝያዳ ሰዓታት ምስራሕ ብዘይ ክፍሊት ክተርፍ ኣለዎ ብዝብል ገለገለ ካብኡ ክጥቀስ ይከኣል ማለት እዩ። ድሕሪ ሓደ ዓመት እንደገና ብ1910 ኣብ ኮፐንሃገን ዴንማርክ በዘን ማሕበራት እዚኣተን ናይ ኤውሮጳን ናይ ኣሜሪካን ዝተኻየደ ጉባኤ እቲ ዝሓለፈ ገምጊመን ንዝመፅእ ግን ብዓለም ለኻዊ ክበዓል ዝብል ብሓንቲ ኣባል ዝቐረበ እማመ ጸዲቑ ማለት እዩ። ካብኡ እኒኦ ዓመት ዓመት እዚ ማሕበር ደቂ ኣንስትዮ ብዓለም ለኸ ኣብ ኩሉ ሃገራት ዓለም በብቁሩብ እንዳሰረፀ ደቂ ኣንስትዮ ተኣኪበን ሽግረን ዝገልፃሉ እንታይ ዓይነት ስራሕ ክሰርሓ ከለወን ነዚ ዘሎ ፀገማተን ገምጊመን ክሰርሕኦ ዘለወን ዝግምግማሉን እዩ ነይሩ። እዚ መዓልቲ እዚ ሓደ መዓልቲ ብዓመት ከም ፀበል ተዘኪሩ ጨሪሕናን ዘሚርናን ዝሕለፍ ዘይኮነ፣ ኩነታትና ከመይ ኣሎና ንግምግመሉ፣ መጻኢ መደባትና እንታይ ከም ዘሎና ንሕንጽጸሉ፣ እንታይ ክንገብር ከም ዘሎና ንሕንጽጸሉን ክኸውን ይግባእ። ኣብዚ ንነብረሉ ዘለና ሃገራት ምዕቡልን ዲሞክራሲያውን ዝበሃል መሰል ደቂ ኣንስትዮ ንማዕርነት ብዙሕ እኳ ሰጒሙ እንተተባህለ፣ ገና ግን ምሉእ ብምሉእ ተማሊኡ ክበሃል ኣይከኣልን። በብግዚኡ ጾታዊ ዓመጽን ዘቤታዊ ሃስያን ክሳብ ቅትለት ዝረኣየሉ ንሰምዖን ዘሎና ፍጻሜታት ኣሎ። ኣብ ውሑድ ደኣ ይኹን እምበር፣ ኣብ ገለ ስራሓት እውን ናይ ደሞዝ ዘይምዕሩይነት እውን ከም ዘሎ ካብ ሓደ ሓውና ኣብቲ ዝሰርሓሉ ዝነበረ ትካል ከምኡ ከም ዝነበረ ገሊጹለይ ማለት እዩ። ኣብ ሃገርና ኤሪትራ ኸ ደቂ ኣንስትዮ ኤሪትራ ካብ 50ታትን 60ታትን ጀሚረን ኣብቲ ዝምዕብል ዝነበረ ኣድማታትን ሰላማዊ ሰልፍን ኣብ ጎኒ ኣሕዋተን ኮይነን ኣንጻር ወጽዓ ሰራሕተኛታት ፋብሪካታት ምትእትታውን ገበናትን ብስርዓት ኢትዮጵያ ገና ኤሪትራ ብፈደሬሽን እናተመሓደረት ከላ ይቃለሳ ነይረን እየን። ድሕሪ ምጅማር ብረታዊ ቃልሲ ኣብ ከተማታትን ገጠራትን ተወዲበን ኣብ ጸላኢ ዝቆጻጸሮ ቦታታት ከይተረፈ ውድባዊ ስራሓት የካይዳ ነይረን፣ ከቢድ ዋጋ ከኣ ከፊለን። ብብዝሒ ከኣ ንሜዳ ወሪደን ኣብ ጎኒ ኣሕዋተን ኮይነን ኣንጻር መግዛእቲ ክቃለሳ ጀሚረን። እንተኾነ ኣብቲ መጀመርያ ንክቃለሳን ዋጋ ክኸፍላን እውን ዕድልን ይንፈገን ነበረ። ንሳተን ግን ከይተሓለላ ናይ ምቅላስ ወነን ኣይተኾልፈን። ኣስፋሕ ኣቢላ ጸጋ ገሊጻቶ ነይራ ብዛዕባኡ። ሕጂ እቲ ድሑር ዝኾነ ተባዕታዊ ትምክሕቲ በዲሀን መሰለን ንቓልሲ ኣረጋጊጸን እዩ። በብቑሩብ እቲ ናይ ምቅላስ ዕድል እኳ እንተረኸባ፣ እቲ ናይ ማዕርነት ዝበሃል ሕቶ ግን ካብ ጭርሖ ዝሓልፍ ኣይነበረን። ማዕርነትን ኣድካሚ ስራሕን፣ እቲ ማዕርነት ዝበሃል ነበረ ሜዳ ንኣድካሚ ስራሕን መስዋእትን መውጋእትን እንተዘይኮይኑ፣ ብዝረአን ዝጭበጥን ማዕርነት መሰለንን ኣብ ግብሪ ኣይተራእየን። ንሳተን እውን እንተኾነ ማዕርነት ማለት ብማዕዶ ንጸላኢ ብማዕረ፣ ማዕርነት ማለት ብማዕረ ንጸላኢ ምቅላስ እምበር፣ እቲ ካልእ ናይ መሰለንን ዝግብአን ብግቡእ ርድኢት ኣይነበረንን። ኣይመከትኦን ኣይተማህረኦን። ንኣብነት ኣብቲ ላዕለዋይ ጽፍሒታት ናይተን ውድባት ደቂ ተባዕትዮ ዝተባሕተ ኮይኑ፣ ዋላ እኳ ብቑዓት ደቂ ኣንስትዮ እንተነበራ፣ እቲ ዕድል ኣይተዋህበንን። ካልእ ኣብ መርዓን ምጽማድን እውን ንዘይደልየኦም ተገዲደን ብምፍርራሕን ይኣትዎ ከም ዝነበራ፣ ገለ ተሪረን ዝኣበያ ክሳብ ናይ ህይወት ምጥፋእ የጋጥመን ከም ዝነበረ ይፍለጥ። ምናልባት እቲ ቀንዲ ኣተኩሮ ንጸላኢ ምስዓር ቀዳማይ ዕማም ናይቲ ሰውራታት ርዱእ ኮይኑ፣ ብኻልኣይ ደረጃ እውን ይኹን ተኣታትዩ ኣይነበረን። ድሕሪ ናጽነት ብዝበለጸ መንገዲ መሰል ጓል ኣንስተይቲ ክኽበርን ምዕቡላትን ደረጃአን ሓፍ ንምባል ብትምህርትን ኣብ ስራሕ ዓለም ዘሳትፈን ስልጠናታትን ክወሃበን ዓብዪ ተስፋ ተገይሩሉ ነይሩ። እንተኾነ እቲ ዝነበረ ተስፋን ራእይን ከም ሕልሚ ሕልሚ ኮይኑ ተሪፉ። ዓዲ ምስ ኣተዋ ዝተራእየ ኣዝዩ ዘሕፍርን ዘሰክፍን ተርእዮታት ኢና ተዓዚብና። እተን መስተንክር ዝሰርሓ ናጽነት ሒዘን ዝኣተዋ ተሳተፍቲን ተቓለስትን፣ ሶሪ፣ ናጽነት ሒዘን ዝኣተዋ ተቓለስቲን ውፉያት ሓፋሽ ውድባትን ተረሲዐን፣ ዋላ ብተን ብጾተንን መቓልስተንን ጽቡቕ ዕድል ናይ መነባብሮ ሓለፋታት ዝረኸባ ክጣበቓለን ቆላሕታ ስለ ዘይረኸባ ኣብ ዘይተጸበየኦ ስራሓት ንስድራ ቤተንን ንርእሰንን ዳር ጽርግያታት ፓርኪንግ ቲከት ደድሕሪ ማኪናታት እውን እንዳተጓየያ ከኽፍላ ምኽፋል ንዝኣበይወን ማለት እዩ። እዚ ካልእ በበይኑ ዝዓይነቱ ንዓኣተን ዘይግባእ ስራሓት ይዋፈራ ኣለዋ። ብዙሓት ከኣ ዝገብርኦ ምስ ጠፍአን ሃጽ ኢለን ንስደት ኣምሪሐን። እዚ ኩሉ ዝወሃብ ዝነበረ መብጽዓታት ከም ትኪ ትኪ ኮይኑ በኒኑ። ገለ እውን ዓዲ ምስ ኣተዉ ንሓዳሮምን መቓልስቶምን ማሕለኦም ረሲዖም ከም ዝተጠልማ እውን ይፍለጥ። እታ ማሕበር ብመሰረቱ ንረብሓ ደቂ ኣንስትዮ ንምዕባለን ማዕርነትን ከም ዘይነበረ ንሽሙ ማሕበር ኣለዎን ክበሃል በቲ ስርዓት ዝዝወር ነጻነት ዘይብሉ ማሕበር እዩ ኮይኑ ዘሎ። እቲ ቀንዲ ስራሓቱ ናይቲ ማሕበር ሕጂ ማለት እዩ መጸበቒ ዝግበር በዓላት ገለ ብግዲ ገሊአን ከኣ ብፍታወን ንበዓላት ዝኸውን መስተን መግብን ምድላው ተቖኒነን በብዓይነቱ ኣልባሳት ለቢሰን ኣብ ፈቐድኡ ወዛሕዛሕን ጓይላን ዳንኬራን ግዜ ውግእ ይኹን ሓዘን ኩሉ ግዜ ሓደ ዓይነት ኩሉ ግዜ ጓይላ ዝዓይነቱ። እቲ ኣውራ ዘሕዝን ትሕቲ ዕድመ ዝኾና መንእሰያትና ንሳዋ ዝወርዳ ንኣካዳሚን ወታደራውን ታዕሊም ተባሂሉ ኣብኡ ዘጋጥመን ጾታዊ ዓመጻትን ካልእ በደላትን ክጣበቓለን ወይ እውን ደው ከብልኦ ዘይምኽኣለን እዚ ማሕበር እዚ ኣሎ ዘብል ኣይኮነን። ዓመት ዓመት ዝጽንብልኦ ብምኽንያት 8 መጋቢት ትርጉሙ ዝሰሓተ ከም ዝኾነ ብሓጺሩ ክግለጽ ኣለዎ። መሰልን ማዕርነትን ምርግጋጽ ግዜ ዝወስድ መስርሕ ከም ዝኾነ ርዱእ ኮይኑ ኣንፈትን ምዕባለን ግን ከርኢ ነይርዎ። ናትና ዘና ኣብ ደገ ዘሎና ኸ እንታይ ይኹን ዕማምና? ቀዳማይ ምጥርናፍ ኣብ ዝኾነ ውድባት ሲቪካዊ ማሕበራትን ዘሎና ዘየሎናን ኣብዚ ማሕበር ክንጥርነፍ ኣለና። ነዚ ማሕበር ንምምዕባል ክግበር ዘለዎ ንጥፈታት እንዳተኻየደ ጎኒ ጎኒ ኸኣ ኣብተን ዝንቀሳቐሳ ዘለዋ ፖለቲካውያን ማሕበራት ውድባትን ኣብ ሃገርና ለውጢ ንምምጻእ ብዝሓየለ መልክዕ ተራና ንጻወት። ኣብ ሃገርና ዘሎ ጨቋኒ ስርዓት ከይተኣልየ ሕቶ ደቂ ኣንስትዮ ብፍላይ መከራ ህዝቢ ኤርትራ ከኣ ብሓፈሻ ክልወጥ ስለ ዘይከኣል። ዲሞክራሲያዊ ቅዋማውን መንግስቲ ምስ ተተኽለ እቲ ንሓልሞን ንደልዮን መሰልን ማዕርነትን ደቂ ኣንስትዮ መነባብሮ ህዝብና ብሓፈሻ ለውጢ ክመጽእ ከም ዝኽእል ርዱእ እዩ። ነዘን ኣብ ስደት ዝርከባ ኣሕዋትናን ደቅናን ሶሪ፣ ብመጽናዕቲ ዝተሰነየ ብዛዕባ መነባብሮአን ክፍለጥን ጸገማተን ንምእላይ መፍትሒ ክርከቦ ክግበር ዘለዎ ዕማምና ይኸውን። ኤሪትራ ሃገርና ብዓለም በጺሓቶ ዘላ ይትረፍ ከምተን መዛኑ ሃገራት ኣፍሪቃ እውን እንተኾነ ዘይረኸቦ ህዝብና ካብ ሓበሬታን ቴክኖሎጂን ተዓፊኑ ስለ ዘሎ ነዚ ኩሉ ተነፊግዎም ዘሎ ብዝቐልጠፈ መንገዲ ተኣታትዩ ደቂ ኣንስትዮን ደቂ ተባዕትዮን ዝምዕብልሉ ምስ ዓለምና ከም ዝራኸብ ምግባር። ደረጃ ንቕሓት ሓፍ ንምባል ቀጻሊ ትምህርቲ ምሃብ። ምስ ትሑት ንቕሓት እቲ ዘጋጥመን ተባዕታዊ ጸቕጢ ከም ንቡር ስለ ዝወስዶ። ዝተፈላለየ ዓይነት ትምህርትን ስልጠናን ነብሰን ዝኽእላሉ በብደረጅኡ ክወሃበን። ነቶም ኣሕዋተንን ኣቦታተን ሰብኡተንን እውን ከምኡ ቀጻሊ ትምህርቲ የድልዮም ብዛዕባ ማዕርነት ደቂ ኣንስትዮ። መሰለን ከዓ ማዕርነት ጥራይ ዘይኮነ። ማዕርነትን መሰልን ማለት ብኸመይን ስለምንታይን ዘጠቓለለ እቲ ትምህርቲ ክኸውን ዘለዎ ማለት እዩ። ጓል ኣንስተይቲ ከም ምልእቲ ኣካል ሕብረተሰብ ከይተራእየት ሓንቲ ሃገር ናጽነትን ሓርነትን ዘየማለት ሃገር ክትበሃል ኣይከኣልን። እዚ እንተዘይኣሚና እታ ሃገር ናጽነት እያ፣ ሓራ ሃገር ኣይትበሃልን እያ። ጓል ኣንስተይቲ እታ ብልጽቲ ፍጥረት፣ ተፈጥሮ ዝዓደላ ፍሉይ ህያባት፣ ግጥሚ ኣይኮንኩን ዝገብር ዘለኹ ኣጋጣሚ እዩ። ለዋህ፣ ፈቃር፣ ሓብሓቢት ስድራ ቤትን ሕብረተሰብን፣ መጸበቒት፣ ተዓጻጻፊት፣ ወዘተ ወዘተ። ብልጫ ናይ ጓል ኣንስተይቲ ንነብሰይ ዝንእድ ዘለኹ ከይመስል ኢለ እምበር ክንደይ ምተንተንኩ ነይረ። ምስ እዚ ኩሉ ብልጫታታ ማዕርነታ ምንፋግ ገበን እዩ፣ ገበን እዩ። ኣብ መወዳእታ እዛ 8 መጋቢት ንዓይ ኣዝየ ዘኽብራ መዓልቲ እያ። ድርብ በዓለይ ከኣ እያ። ስለምንታይ? በኹሪ ጓለይ ወጋሕታ 8 መጋቢት እየ ተበኪረ። ኣብ መንጎኽን ኣላ ኸኣ እታ ዘሕረሲት ኣነ ሪኣ ኣለኹ። ጽን ኢልኩም ዝሰማዕኩምኒ የመስግን። ንዓመታ ኸኣ ኣብ ሃገርና ኤርትራ ክንጽንብሎ ኣበርቲዕና ንስራሕ። የቐንየለይ። Okay, so now we're going to introduce our next speaker. This is Dr. Saba Yohannes, who's joining us from Southern California. Dr. Yohannes works at Cal State University Long Beach, the College of Engineering, as a director of K through 12 Outreach and Recruitment Office. Thank you for joining us today, Dr. Yohannes, and everyone, let's give her a warm welcome. Thank you for having me, and congratulations for everybody who organized this, and I appreciate the invitation. እሞ ትግርኛ ናይ ኣምቸ ትግርኛ ክኾነኩም እዩ። Hopefully ጸገም ኣይክኸውንን፣ ክቃለስ እየ ብትግርኛ ጥራይ ክገብሮ። ቁሩብ ክውስኸላ ኣብቲ ቤታንያ ዝበለቶ፣ ኣብቲ ዩኒቨርሲቲ ዝሰርሐሉ ከም ዳርጋ 22 ዓመት ኣብኡ ሰሪሐ ኣለኹ። እቲ ስርሐይ ማለት ብዛዕባ ነተምሃሮ ኣብቲ ዩኒቨርሲቲ ዘለዉ ሃይ ስኩል፣ ሚድል ስኩል ዘለዉ ተምሃሮ ከመይ ጌርና ናብ እቲ ኢንጂነሪንግ ስኩል ክኣትዉ፣ ኢንጂነሪንግ ክመሃሩ ኣብኡ ዘተኮረ እዩ ማለት እዩ ናተይ ስራሕ። ምስኡ ተተሓሒዙ ክልተ ኮርስ ይምህር እየ። ብዛዕባ እቶም ቀዳሞት ዓመት ዘለዉ ኢንጂነሪንግ እንታይ ምዃኑ ንዘይፈልጡ ብዛዕባኡ ሓንቲ ሰሚስተር ኮርስ ይምህር ከምኡ ማለት እዩ። እሞ ናተይ ሓይሊ ምስ ስራይ ተተሓዘ ብዛዕባ ኤዱኬሽን ብዙሕ ክጸቅጥ። ምክንያቱም ኣነ እቲ ዝረኣኽዎ ድዩ በቲ ናይ ህይወተይ ተመክሮ ንጓል ኣንስተይቲ ትኹን ንዝኾነ ከም ትምህርቲ እዩ እቲ ነፃነታ ክትረክብ ትኽእል። እዚ ዘለናዮ ኩነታት ኣብ ኤርትራ ጥራይ ዘይኮነ ኣብ ሙሉእ ዓለም ናይ ጓል ኣንስተይቲ ቦታ የብላን ቦታ ማለት ክንብል ንኽእል ኢና። ኣብ ዝኾነ ቦታ እንተርኢናዮ ብደሞዝ ድዩ ብትምህርቲ ድዩ ብዝኾነ ነገር እንተረኣናዮ ብዘየገድስ ክንደይ ተማሂራ ከማን እቲ ትኽፈሎን እቲ ኣብቲ ሕብረተሰብ ዝወሃባ ደረት ዳርጋ የለን ክንብል ንኽእል ኢና። ስለዚ ኣነ ሰለስተ ነገር ከተኩር ደሊ። ቀንዲ ናተይ ኤምፋሲስ ማለት ከምዚ ከመይ ጌርካ ከምዚ ሓይሊ ከም ዘይብልና ጌርና ነብስና ክንወስዳ ከለና it's not a good feeling ኣይኮነን። ነብስኻ ሲ ሓይሊ ከም ዘለካ ጌርካ ክትወስዶ ኣለካ። እሞ እንታይ እዩ ሓይልና ኢልና ንነብስና ኩልና ንሕተት። ኣብ ዘለና ሲ ይርዳእኒ። ምናልባት ገሊእና ደቅና ዓቢና ወዲእና ንኸውን፣ ገሊእና ወይ ጡረታ ወፂና ኣለና፣ ወይ ከዓ ገለቶም ያንግ ዘለኹም። ግን ቀንዲ ሰለስተ ነገር ከተኩረለን ዝደሊ፣ ሓንቲ ማዕርነት ኣብ ገዛ እዩ ዝጅምር ቀዳማይ። ምክንያቱም ደቅና ካብ ገዛ እየን ክመሃራ ዝኽእላ። መሰልን ኣበይ ምዃኑ፣ ቦታን ኣበይ ምዃኑ ካብ ኣደ እየን ክመሃራ፣ ካብ ኣቦ እየን ክመሃራ፣ ካብ ዓባየን እየን ክመሃራ፣ ካብ ሓትነታተን እየን ክመሃራ። ስለዚ ከመይ ጌርና ኢና ብንእሽተን ከለዋ ኩሉ ነገር ክትገብሪ ትኽእሊ ኢኺ ኢልና ነታ ንዕብያ ጓልና ነዳልዋ? ቀዳምነት እዚ ክንፈልጠሉ ኣለና። እዚ ከዓ ሓይሊ ህበና ማለት እዩ። ነቶም ለውጢ ክነምፅእ ንኽእል ኩሉና በብገዛና ነዕብየን ዘለዋ ኣዋልድ ክእለት ከም ዘለወን ማዕረ ሰብኣይ ከም ዝኾና ካብ ገዛ ኢና ክንምሃሮ። ወድን ጓልን እንተለና ሕጂ ነቲ ወዲ ዝተፈላለየ ትሪትመንት እንተገርናሉ፣ ነታ ጓል ዝተፈላለየ ትሪትመንት እንተገርናሉ፣ ኣብኡ ገዛ ከለና ኦረዲ ንፈላልዮም ኣለና ማለት እዩ። እታ ጓል እንታይ ትርድላ፣ እንታይ ትርዳእ ኣላ? ኦፍኮርስ ልሙድ እዩ፣ ኩሉ ግዜ ክትሕግዘና ስለ ንደሊ ምናልባት ሞር ናብታ ኣዋልድ ዘለዋና ነታ ጓልና ንፀቅጥ ንኸውን። እዚ ክንገድፎ ኣለና። ካልእ ዘረባ ዘይብሉ ሲ ማዕርነት ክበሃል ከሎ ካብ ገዛ፣ ምክንያቱም ኣብ ገዛ ዝረኣየኦ እየን ኣብ ደገ ከዓ ክፅቀጣ ከለዋ ኖርማል ክመስለኒ ማለት እዩ። because ኣብ ገዛ ተፀቂጠን እየን፣ ኣብ ደገ ከዓ ክፅቀጣ እየን ናይ ግድን። ከም ትሑዝ ጌርካ ሓደ ነገር ክትሪኦ ከለካ ንሓቂ እዚ ዝርብሽ እዩ። ኩልና ከዓ ክንሪኦ ከለና ኣብ ካልኦት ከምኡ ክንሪኦ ከለና ክንከላኸል ኣለና። እቲ እዚታት ብኢድና ዘሎ ለውጢ ክንገብሮ ዝኽእል ኢለ ይኣምን። ካልኣይቲ ከዓ ቤት ትምህርቲ ምስ ከዱ ከዓ ክጅምር እዩ ማለት እዩ እቲ ፀቅጢ። ስለዚ ንሕና ብዝከኣለና መጠን ካብቲ ቤት ትምህርቲ ካብ ኤሌመንተሪ ስኩል ድዩ ሚድል ስኩል ድዩ ሃይ ስኩል ድዩ ጀሚሮም ዝፀቅጡ ሲስተም፣ እቲ ሲስተም ዝፀቅጥ ሲስተም ምኳኑ እንተተረዲእና ኩሉ ግዜ እንታይ ይበሃላ ከም ዘለዋ ከዓ ክንፈልጥ ኣለና ማለት እዩ። ሕጂ ንኣብነት ኣብቲ ናተይ ፕሮግራም ዝገርም ክሳብ ራብዓይ ክፍሊ እተን ኣዋልድ ፅቡቅ ከዳ፣ ኣብ ኩሉ ነገር ዝሳተፋ። ድሃር ኣብ ሃይ ስኩል ክበፅሕ ከሎ ግን እተን ኣዋልድ ይጠፍኣ፣ እቶም ኣወዳት ጥራይ ይመፁ ማለት እዩ ኣብቲ ሲስተም ንሕና ፕሮግራም ነተባብዐን። ስለዚ ኣብ መንጎ ራብዓይ ክፍልን ሃይ ስኩልን ኦረዲ እቲ ብቶም ካውንስለርስ ድዮም እቶም መምሃራን ድዮም ነተን ኣዋልድ ኦረዲ ናብ ድሕሪት ናብቲ ኢንጂነሪንግ ከም ዘይከዳ ይገብርወን ማለት እዩ። ሕጂ ኣብቲ ኣነ ዝሰርሐሉ ኮሌጅ፣ ኮሌጅ ኦፍ ኢንጂነሪንግ እየ ዝሰርሕ፣ 20% only women. That is very sad statistic. ካብቶም 100% 20% ጥራይ እየን ኣዋልድ ኢንጂነሪንግ ዝኸዳ ዘለዋ። እዚ ከዓ ስለ ዘይከኣላ ዘይኮነ፣ ስለዚ ደኺመን ዘይኮነ፣ ብትምህርቲ ዘተባብዐን ንዐን ዝመስል ስለ ዘየሎ ናብ ድሕሪት ንኡ ሲ ከም ዘይናተን ዝኾነ ፕሮፌሽን ገይረን ይርእዮ ስለ ዘለዋ ማለት እዩ። ስለዚ እቲ ቀንዲ ክነተባብዐን ከለና ኣብ ዝኾነ ነገር፣ ሕጂ እቲ መምህር ናይ ሃይ ስኩል መምህር ድዩ ናይ ሚድል ስኩል መምህር ድዩ፣ ኣብ ሳይንስ ኣብ ማት ደቅና ክደፍኣ እንተዘይርኢና ናትና መሰል እዩ ክንከላኸል፣ ናተን ሽግር እንታይ ምዃኑ ክንርዳእ፣ ክነዕርዮ እንተኽኢልና ከዓ ክነዕርዮ እሲ ናይ ግድን ክንሓስበሉ ዘለና ጉዳያት እዩ እዚ። ሳልሳይ ኣብቲ ናይ ስራሕ ዓለም ክበፅሓ ከለዋ ከዓ ዘጋጥም ሽግር ኣሎ። ከም እንደገና ነዚ ከዓ ከመይ ጌርና ክንከላኸሎ ኣለና? እቲ ታሕቲ ከላ ዝጀመረት ሞራል ማለት ኮንፊደንስ እንተጥርያ ጓል ኣንስተይቲ ኣብ ደሞዝ ድዩ ክትመዋገት ትኽእል ነብሳ፣ ኣብቲ ስራሕ ትሰርሖ ከማን ነብሳ ክትመዋገት ከም ትኽእል ክነደፋፍኣ ኣለና። ሕጂ ኣብ ቀረባ ግዜ ገለ ሪሰርች የንብብ ነይረ። ኣብ ኢንተርቪው ወድን ጓልን ክቀርባ ከለዋ ሓደ ነገር እቲ ሪሰርች ዘምፅኦ መፅናዕቲ ሲ ኣወዳት ወላ እቲ ትምህርቲ ድዩ ኤክስፒሪየንስ ዘይብሎም ከለዉ ነቲ ኢንተርቪው ብድፍረት ይኣትውዎ። እታ እተን ኣዋልድ ግን ወላ ትምህርቲ ከለወን ወላ ኤክስፒሪየንስ ከለወን ደፊአን እኽእል እየ ኢለን ነቲ ኢንተርቪው ከማን ኣብ ቅድሚት ነፍስን ኣተባቢአን ኣብ ቅድሚት ኣይደፍኣን እየን። እዚ እንታይ እዩ? እቲ ተፅዕኖ ከይተፈለጠካ ዓመታት ስለ ዝገብር ከም ዘይትደፍእ፣ ነፍስኻ ከማን ትኽ ኢልካ ክትዛረብ ነፍስኻ ዘይምኽኣል፣ እዚ ናትና ድኽመት መስለኒ ከም ሕብረተሰብ። ኣነ ኩሉ ግዜ ዝብል ሜንቶርስ፣ ሜንቶር ማለት ብትግርኛ እንታይ ምዃኑ፣ ሜንቶርስ የድሊ ኣሎ። ኣብ ዝኾነ ቦታ ሲ ሜንቶር ማለት ዝሕግዘካ፣ ኣጆኺ ዝብለካ፣ ትኽእልዮ ኢኺ፣ ትገብርዮ ኢኺ ዝብለካ። ምክንያቱም ዝኣክል ሜንቶርስ የለውን፣ ምናዳ ኣብ ኣከባቢና ክኸውን ይኽእል እዩ። እሞ እተን ሜንቶር ክንገብር ንኽእል፣ ሜንቶር ምግባር ኣገዳሲ እዩ። ምስኡ ተሓሒዘ ሓንቲ ከም ለበዋ ዘቕረባ ነገር እንተልያ፣ ኣብዚ ከለና ንዓድና ከመይ ጌርና ክንሕግዝ ኢልና እንተሓቲትና ከማን፣ ኣነ ሕጂ ኩሉ ግዜ ዝገርመኒ ኣብ መርዓ ምድፋእ ኣሎ ብዙሕ። ስለምንታይ ኢና ኣብ መርዓ ንደፍእ? ወዲ፣ ብዛዕባ ወዲ ክንዛረብ ከለና ተምሃር፣ እቲ ዩኒቨርሲቲ እንተሎ ኣብኡ ዩኒቨርሲቲ ዘይትኣቱ ንብል። ጓል እንተኮይና ግን ናብ መርዓ ምድፋእ፣ ናብ መርዓ ምጉያይ። This is just wrong። ካብ ገዚ ኮይና ንፈልጦም ስድራ ቤት እንተለዉ ንክልቲኦም ማዕረ፣ ወላ በቲ ስልኪ ክነዛርቦም ከለና ነተን ነዛርበን ቤተሰብና ማዕረሲ ክልቲኦም ክመሃሩ ከም ዘለዎም፣ ብዘየገድስ ኣብ ኣስመራ ድዮም ዘለዉ፣ ኣብ ዝኾነ ዓዲ ዘለዉ፣ ኣብ ትምህርቲ ክንደፍእ፣ ክንመክር፣ ኩሉ ግዜ ትምህርቲ ጥራይ ከም ዘዋፅኣና፣ ኩነታት ክሳብ ዝቕየር ኢልካሲ ናብ ሓዳር ምድፋእ፣ ኣምናት ኣጌን ሓዳር ኣንፃር ሓዳር ኣይኮንኩን፣ ግን ስለምንታይ ጥራይ ኢና ነተን ኣዋልድ ጥራይ ኢና ናብ ሓዳር እንደፍአን ኮይኑ ዝረኣየኒ በቲ ናተይ ኤክስፒሪየንስ። እሞ ፕሊስ ኩልና ብዝከኣለና ሞራል ክንህብ እንተኮይና በብዘለናዮ በብከባቢና ሞራል ንሃብ። ጓል ኣንስተይቲ ሲ፣ እቲ ወይዘሮ ሙሉ ሕጂ ክትዛረብ ፀኒሓ ነው፣ እንተፀብፀብናዮ ክንደይ ነገር ነሳልጥ። I think ሓንቲ መፅሓፍ ከማን ፅሒፍካ ኣይውዳእን እዩ። We do a lot, we do a lot and we don't get credit for what we do, and it's our responsibility to make sure that we get credit for what we do and for who we are. Sorry. ስለዚ ብዝከኣል መጠን ሓይሊ ሃበና እሞ እዚኣ ኦርጋናይዜሽን ከዓ ክትዓቢ ተስፋ ገብር፣ መንእሰያት ብዙሕ ክኣትዉ ከዓ ተስፋ ገብር። Thank you ዕድል ዝሃብክናኒ። ኣብዚኣ ወዲአ ኣለኹ። Thank you, Dr. Saba, for your great insight. Next, we will watch a short video from speaker Nadia Hassan, who is also our moderator's, Jamila Hassan's sister. Nadia is the director of Dream Realization, an organization for youth and young people from ages 14 to 20. She has a master's in business administration, majoring in public health from California. She also obtained a training certificate for human development from the College of the International Vocational Training Corporation. She also has been a trainer under the Girl Scouts program for 9 years, and in her free time, Nadia's hobbies are drawing and designing. So Jamila, if you would like to give an introduction of your sister, great. Life coaching, ናድያ ሓሰን ላይፍ ኮቺንግ እያ። እቲ ኣብ ማስተር ኣለዋ ኣብ ቢዝነስ ኣድሚኒስትሬሽን፣ ኣብ ሜጀር ናታ ድማ ኣብ ናይ ፓብሊክ ሄልት እዩ። ኣብ ካሊፎርኒያ ወሲዳቶ። ዳርጋ 9 ዓመት ክኸውን ናይ ገርል ስካውት ፕሮግራም ተካይድ ነይራ። ኣላዊን ስጋብ ሕጂ ተካይዶ። ትሬኒንግ ዩት ኣለዋ፣ ንመናእሰይ ብዕድመ 14 20 እውን ትህብ እያ። ናታ ትፈትዎ፣ ቢሳይድ እቲ ትምህርቲ ናታ፣ ስእሊ ትፈቱ እያ፣ ዲዛይነር ድማ እያ። ሶ እዚ ብሓፂር ናይ ናድያ ሓሰን ባዮ ማለት እዩ። ኣብቲ ቪድዮ ክንኣቱ። السلام عليكم ورحمة الله وبركاته. معكم نادية محمد زين حسن، مدربة التنمية البشرية. أولا أحب أن أشكر جمعية إيوانا، جمعية النساء الإريترية، وجميع الأعضاء القائمين عليها، وبالأخص أختي تسكا لدعوتي اليوم. أشكرك كثيرا لإعطائي هذه الفرصة حتى أجتمع معكم أخواتي الفاضلات في هذا اليوم، يوم المرأة العالمي. وأحب أن أقول لكم كل عام وأنتم بخير جميعا. كل عام وأنت حواء إريتريا بخير وسلام وسعادة. فهذا اليوم هو يوم احتفال وتقدير واحترام وحب لك أيتها المرأة. هذا احتفال لقيمتك في الحياة، لأنك أنت الأساس في أي مجتمع، فأنت الزوجة التي تقف بجانب زوجها، أنت التي يتكئ عليها زوجها، أنت الأم التي تساند أبنائها في الحلوة والمرة، وأنت التي ستعلمينهم الأخلاق وتكونين نظام حماية لهم. أنت الفرح والأمل والمشاعر الدافئة لأبنائك ومصدر طاقتهم الإيجابية. أنت البنت والصديقة، بل أنت من أجمل الهدايا التي قدمها الله للكون. أنت القوية التي سيكون لها تأثير في البيت وفي العمل وفي كل مكان. حواء إريتريا قديما اشتركت في الثورة بالرغم من الصعوبات والتحديات التي واجهتها، وكانت فدائية تعمل كحلقة وصل بين الثوار والناس في الداخل، وهي صابرة. هذه حواء إريتريا البطلة التي عرفناها والتي تجندت وشاركت في الثورة وفي التحرير أيضا وما بعد التحرير. ولكن السؤال هو، ما هو دورك أيتها المرأة الإريترية الآن؟ نعم، لقد تغربت وعشت بعيدا عن حنين الأهل، ولكنك وجدت المساواة، وخصوصا في بلاد المهجر. وجدت الفرص الكثيرة، وجدت المساواة في المصادر وفي التعامل. لذلك ستستطيعين أن تكوني صوتا للمرأة الإريترية في الوطن، وستستطيعين المشاركة بقوة في كل ما ترينه مفيد لأبناء شعبك. ستستطيعين المشاركة بقوة في هذه المنظمات مثل منظمة إيوانا التي تطالب بالتغيير وتطالب بحقوق المرأة، لأن حضورك في بلاد المهجر ليس بالمستوى المطلوب الآن. فأنت قوية، لذلك سيكون لك تأثير في البيت وفي العمل وفي كل مكان. ولأنك قوية لا تستسلمي مهما حدث لك. استمري في طريقك، لأنك خلقت لهدف في هذه الحياة. فعندما يقولون لك أنت ضعيفة، قولي لا، بل أنا أقوى مما تتصورون، وسأقف ولن يهزني شيء. وإذا قالوا عنك أنت فاشلة، فقولي أنا لم أفشل، بل جربت مرة وسأجرب مرة ثانية وثالثة حتى أنجح وأصل إلى القمة. وإذا قالوا لك لا تستطيعين، قولي بل أستطيع لأن إرادتي قوية. فابحثي عن قدراتك، ابحثي عن هدفك في هذه الحياة حتى تعيشي حياة لها معنى، واتركي أثر فيها حتى لا تكونين زيادة في هذه الحياة. سلامي لحواء إريتريا التي صبرت على ظروفها الصعبة. سلامي لحواء إريتريا التي عانت وتعبت وانتقلت من بلد إلى آخر تبحث عن وطن وأمن واستقرار. سلامي لحواء إريتريا التي ناضلت وضحت وكانت الشمس تسقط فوق رأسها وقدميها التي سقطت فوق الجبال والصحاري. وأخيرا أخواتي، دعونا نكون يدا واحدة في خدمة وطننا. حواء إريتريا، لا تقولي لا أعرف. حواء إريتريا، لا تقولي لا أعرف الحديث، لا تقولي لا أعرف كيف أساعد أو ليس عندي قدرات، بل أنت التي تمتلكين قدرات هائلة، وهناك على الأقل شيء ولو بسيط تستطيعين تقديمه لوطنك. وحان الوقت لأن تسألي نفسك: ما هو هذا الشيء الذي أستطيع أن أقدمه لوطني؟ هل هو المال؟ هل هو الجهد؟ أو هل هي المعرفة؟ أم هو الوقت؟ كل التحية والحب والتقدير والاحترام لك حواء إريتريا، وكل الحب والتقدير لجمعية إيوانا ولكل الحاضرين معنا، والسلام عليكم ورحمة الله وبركاته. Okay, some great words from Nadia. So now we're going to have a music break and play a song by Dahab Fatingas in the Kunama language. So we'll be doing that now. We will do translation first. Translation first. Oh, yes, yes. Go ahead. I was like quiet if you're gonna pass it, but okay. I hope እቲ ትግርኛ ናተይ ከምቲ ዓረብ ናታ ተኣሽሙ ይኮነን፣ ግን ክፍትን እየ። ብመጀመርታ ኣፍቅዳለይ ኣሕዋተይ እዋና ዘለኽን ኩልኽን ምስ ኣጋይሽክን ናይዚ መዓልቲ ተውዕልኦ ዘለኽን ምዕዳምክን ንዓይ ምስጋና የብፅሓክን ትብል ሓፍትና። ንክብርቲ ሓፍተይ እውን ፀጋ ንዝለዓለ ምስጋነይ ንዓይ ኣብዚኣ ምሳኽን ብድምፀይ ክውዕል፣ ብኣካላት እኳ ዘይከኣልኩ ግን ብድምፂ ዝሰደድኩ ታንኪ ትብለኪ። ሕጂ ዮሃና ንሃዋ ኤሪትሪያ፣ ሓድሽ ዓመት ዓመት ሰላምን ራህዋን ምስ ክብርን ይግበረልኪ። ሎሚ በዓል ናይ ደቂ ኣንስትዮ ኣኽቢርና ብክብርን ሞገስን ንቐርብ ኣለና ኣብዚ መዓልቲ እዚ ክንውዕሎ። ኣብ ህይወትኪ እስኺ ዝገበርክዮ ሃዋ ኤሪትሪያ ኣገዳሲ ግደ እዩ። ከም በዓልቲ ቤት ኮንኪ ብጎኒ ሰብኣይኪ፣ ከም ኣደ ኮንኪ ምስ ደቅኺ፣ ከም መሓዙትኪ፣ ከም መማኽራኺ ኮንኪ ንመጻኢ ሓለፍቲ ተቓለስቲ ወሊድኪ። ኣብቲ ሓዋ ኤሪትሪያ እስኺ ኢኺ ብሕልናኽን መንፋዕክን ኣብዚ ዓቢ ግደ ተፃወትክዮ ኣብዚ ኣብ ዝኸድክዮ ማለት እዩ፣ ኣብ ስራሕ ይኹን ኣብ ገዛኺ ይኹን። ሃዋ ኤሪትሪያ ኣብ ግዜ ቃልሲ፣ ቅድሚ ሰውራ፣ ድሕሪ ሰውራ፣ ካብቲኦም ቀዳሞት እስኺ ተሰሊፍኪ ኣብ ጎኒ ኣሕዋትኪ ኮንኪ፣ እዚ ኩሉ ብድሆታት ናይቲ ሕብረተሰብ ገዲፍኪ፣ ሃገረይ፣ ኣሕዋተይ፣ ሰበይ ኢልኪ ዝወፃእኪ፣ ብዙሕ ፅዒርኪ፣ ድሕሪኡ ትብል ሕጂ እዚ ኩሉ ሓቂ እዩ። ኣብቲ ተሰዲድኪ ካብ ስድራኺ፣ ካብ ኣሕዋትኪ፣ ካብ ኣቦኽን ኣዴኽን ተፈሊኺ ኣብ ዳያስፖራ ኮንኪ፣ ግን እቲ ዓቢ ሕቶ ዘሎ ንሕና እንታይ እዩ ግዴኽስ ከም ደቂ ጓል ኣንስተይትስ እንታይ እዩ? እቲ ግደ ናትኪ ክትመሃሪ፣ ክትፈልጢ፣ ክትነቕሒ፣ ምስኡ ድማ ድሕሪኡ ከመይ ጌርኪ ኣብቲ ሕብረተሰብ ናትኪ ዓቢ ግደ ክትፃወት ማለት እዩ። ምስቲአን ሓደ ክልተ ዘለዋ ከም ኢዋና ንመሰል ደቂ ኣንስትዮ፣ ድምፂ ደቂ ኣንስትዮ ኮንካ መሰለን ክትሕልወለን፣ ከምኡታት እያ ትብል። እዚ ኩሉ ዕድላት ተዋሃብናዮ ኣብ ዳያስፖራ ኮይና ድምፅና ክነስምዕ ንኽእል፣ መሰልና እውን ተሓሊልና ንሕና ድምፂ ናይቲአን መሰልን ድምፀን ተዓሚፀን ዘለዋ ናተን ኢና ኩሉ ሻብ ክስምዓና ዘለዎ። ሶ ምስዚአን ከምዚ ዓይነት ከም ናይ ኢዋና ዘለዋ ኦርጋናይዜሽን ምስአን ክንሰርሕ ኣለና። ኣነ ይፈልጥኒ፣ ኣነ ይክእልኒ ኣይትበሊ። ተኽኢልኪ ብዓቕምኽን ብክእለትክን ብፍልጠትክን ኢኺ ኣብዚ በፂሕክዮ ዘለኺ በፂሕኪ። እቲ መሰል ናትኪስ ኣይተዋሃብክዮን፣ ባዕልኺ ወሲድክዮ ብመንፈዓትኪ። ሶ ሕጂ ቀፅልዮ፣ እቲ ናትኪ ሪስፖንሲቢሊቲ ፍለጥዮ። ኣይክእልን እየ ትበሊ። ኩላትና ክእለት ዓቕሚ ኣለና፣ በቲኣ ንኽእላ ብኢድና ብቀሰብ ከም ብኣካል ድዩ ብግዜኻ ድዩ ብሰልኻ ድዩ ብኩሉ ክትሳተፍሲ ትኽእል ኢኻ። ኣነ ይክእልን እየ ኢልካ ግን ሱቅ ክትብል ከለካ ነዚኦም ሓደ ክልተ ደቂ ኣንስትዮ ኣይጠቕማን እየን፣ ንፉዓት ኣይኮነን ትብሉስ ከምኡ ዕድል ትህብ ኣለኺ። ግን ንስኺ ካብኦም ንላዕሊ ሓይሊ ከም ዘለኪ ቼንጅ ከም ትገብሪ ኣብቲ ኮሚኒቲ ናትኪ እዚ ኩሉ ዝረኣናዮ ንሪኦ ንሰምዖን ዘለና እዩ። ሶ ቀፅልዮ። ሃዋ ኤሪትሪያ ትብል ማለት እዩ ሓፍትና ናድያ። Thank you, Jamila, for that translation. And I will start off with my poem, and then we will follow with the two others. So I guess I'll start. ግጥሚ ሕጂ ዕድል ክንህብ ኢና ንጓልና ብሪታንያ፣ ፀኒና ክንሰምዓ። ናይ እዚኦም ዩት ማሻኣላህ ናይ ብሓቂ ደሐጉስ እዩ። So go ahead. Thank you. Voice. Okay, so who will cry for the forgotten ones, left behind to face the beast, yet still rise above when terror calls, as the rest of the world let their phones ring, laying peacefully in their sleep? Who will wipe the tears of the forgotten ones? For when man first enters the world, they're the first they greet. Yet, treated as second class, violated for reasons that label them as disposable and weak. The forgotten ones do not need tears, handkerchiefs, nor sympathy for what they have endured, but reassurance that their shields and armors will not have to be saved one day for their nieces and daughters. Generations of cries that went quiet, generations of protesting that went silent. Perhaps change requires bloodshed and riots and not hashtags and useless tyrants. So who will fight for the forgotten ones that the world cannot exist without? Perhaps if there was one day without them, would man have an idea of what being a woman is all about? So let us remember that as we acknowledge the obstacles women face today globally, despite our hardships, that we are here today in celebration of how far we have come and will continue to grow so that one day we will not be considered as the forgotten ones. Thank you. We have Saba Kidane, who is joining us from France, and she is a well-known poet. She will be giving us some inspirational words. So let's give her a warm welcome. And Jamila? ሓፍትና ሳባ ክዳኔ ካብ ፍራንስ ተመሊሳ ኣላ። ብትግርኛ ግጥሚ ክተስምዓና ተፀኒና ክንሰምዓ። ማይክ ንዓኺ ሓፍተይ ሳባ። ሰላም፣ ከመይ ኣምሲኽን ዝኸበርክን ኣሕዋት? ኣወዳት ተኸለኹምና ኸ ኣጓኒኽናና ኣይትበሉና። ስለዚ ከመይ ኣምሲኹም? እዚ መዓልቲ ክንከይኣተወሲ ኣይተጓንያና ከይትብሉ። ኣነ እኳ ሓቂ ዘረባ እዚኣ መዓልትና ጥራይ ኣይኮንኩን ዝብላ፣ መዓልቲ ብኩሕኳሕ ንማዕርነት ደቂ ኣንስትዮ እምበር መዓልቲ ደቂ ኣንስትዮ ኣይኮነትን ኢለ እየ ኩሉ ግዜ ዝምጉት። ምክንያቱ ኩሉ እዩ፣ ኣምላኽሲ ክፈጥሮ ከሎ ሲ ንሰብ ወድን ጓልን ማዕረ ገይሩ ስለ ዝፈጠሮ፣ እቲ ሰብ ዳዩ ሰብ ዝሰርሖ ነገራት፣ ነቲ ሰብ ዝሰርሖ ሽግራት ሰብ ዝሰርሖ መፍትሒ ስለ ዘምፃሉ፣ ነቲ ሕጂ ከም ዝበልናዮ መዓልቲ ማዕርነት ኳሕኳሓላ እምበር መዓልቲ ደቂ ኣንስትዮ ኢለ ኣይወስዳን እየ። ብዝተረፈ እዚ ዘለናዮ እዋንስ ብጣዕሚ ጥዑም እዋን እዩ። ብሳይንስን ቴክኖሎጂን፣ ብርኽበታት፣ ብትምህርቲ፣ ብብልፅግና፣ ብሰባት እውን ሓቢርካ ብምንባር፣ ኣብ ዳይቨርሲቲ፣ ዳይቨርስ ዝኾነ ዓለም ምንባር፣ ብዓብዪ ከዓ እቲ ኣክሰስ ናይ ትምህርቲ፣ ናይ ጥዕና፣ ናይ ብዙሕ ነገራትን ንማዕረ ንደቂ ኣንስትዮ ንደቂ ተባዕትዮን ዝተዋህበሉ ዘበን እውን ስለ ዝኾነ፣ ኣቃሊልካ ዘይረአ ግዜ እዩ። ዋላ ኣብቲ መፅሓፍ ቅዱስ ተመሊስና ተሪእናዮ፣ እቶም ብምሉኦም ነቢያትን ሃዋርያትን እቶም ቀደም ዝምነዩ ዝነበሩ፣ ነዚ እቲ ብምሉእ ህይወቶም ተጠቕሊሉስ ሓንቲ መዓልቲ ነዚ ዘበን እዚ ክነብርዎ ይደልዩ ከም ዝነበሩ ይንገር ኣሎ። ስለዚ we are lucky ማለት እዩ ኣብዚ ዘበን እዚ ምፍጣርና። ምክንያቱ ንሄለና ከማን ንተኣሽሚልና ከማን ነዚ መዓልቲ እዚ ከማን ዘይሕሰብ ዝነበረ ወይ እውን ደቂ ኣንስትዮ ከምዚ ገይረን ካብ ገዛዊ ሓሳባት ጥራይ ወፅየን ከምዚ ክገብራ እየን ኣብ ዘይበሃለሉ ዝነበረ ነገር ከማን ተሰጊሩ ኣብዚ በፂሕና። ኣብዚ በፂሕና፣ ከምዚ ንርእየክን ዘለና ኣነ ብወገነይ ኣብ መንጎ ክቡራትን ሕፉራትን ኣሕዋት፣ ኣብ መንጎ ብዙሕ ደፍረኽን ኣሕዋት ተረኺበ፣ ነዚ ንእሽተይ ቃል ክብል ከማን በቂዐ ኣለኹ። ስለዚ ኣይትስተውሕድኦ፣ ፅቡቅ ምሸት ይግበረልና። ኣነ ኣብ መንጎ ንፀጋ ቁሩብ ኣንቢበላ ነይረ፣ ዓንተወይ ስረቕ ኣቢለ ናይ ሎም መዓልቲ ግጥመይ። ከምዚ ምሽ ጋሻ ምስ መፀካ፣ thank you። ምሽ ጋሻ ምስ መፀካ ቅልጥፍ ቅልጥፍ ኢልካ ጥብሲ ትገብር ወይ እንጀራ ክስስ ኣቢልካ ቃተኛ ግብር ተብል። ሎም እኳ ዋላ ቸኮላታ ገለ ከማን ንገብረሉ ኢና ነቲ እንጀራ ሓድሽ ንቆልዑት ቅልጥፍ ኢሎም ክህቡ ተደሊናዮም። እንታይ ክብል ኢለ እየ፣ ናይ ደቂ ኣንስትዮ መዓልቲ ኣለና፣ መዓልቲ ማዕርነት ደቂ ኣንስትዮ ኣለና ከም ዘለና ምስ በለት ንፀጌ ንውሕል ክዳኽ ይህሉ እምበር ሓንቲ ግጥሚ ክፅሕፍ እየ ኢለ። ምክንያቱ እቲ ዝነበረ ግጥሚ ክገብር ኣይደለኹን። ሕጂ ጀስት ከምዚ ተበግሶ ወሲደ ክፅሕፍ እየ ገለ ኢለ ኣብቲ እንዳ ግጥሚ ጫካ ከይደ ኳሕኩሐ ኳሕኩሐ ንእሽተይ ተኾይብለይ። ሕጂ ግን ናይ ፆምን ናይ ስዕረትን ገይሩ ተኸይቡለይ እታ ግጥሚ ማለት እዩ። ስለዚ ቀራ ይበልክን፣ ስጋዕ መጨረሻ ፅም ኢልክን ተሰሚዕክናኒ እቲኣ መቐረት ናይታ ግጥሚ ክትርድኣ ኢኽን። ኣብቲ መጀመርያ ግን ዋይ ኢልክን ከይትሃድማ ተስፋ ገብር። ፕሮሚስ ዶ? ፕሮሚስ። ያ፣ እንታይ በሃሊት ኢኻ? እቲ ሓሳብካ ነፃ ኮንካ ናይ ምግላፅ ከም ጸሓፊት እውን፣ እቲ ኣብኡ ዘሎ ናይ ጸሓፍ፣ ቴንክ ዩ ዳንኤለይ። እቲ ናይ ጸሓፊነት፣ ናይ ጸሓፊት ምዃን ዝህበካ ናጽነት ኣብ ቦትኡ ኣሎ። ጓል ብምዃንኳ ክትምንጠሎ ዘይብልካ መሰል እዩ ንሱ። ሕጂ ንኣብነት ስብሓት ገብረ እግዚኣብሄር ኣብ ኢትዮጵያ ካብቶም ፍሉጥ ጸሓፊ እዮም። ከምዚ ዘይተኣረየ እዩ ነይሩ ጽሑፋቶም። ነቲ ባህርያዊ ህይወት ስኢሎም ጽሕፍዎ ነይሮም። ኣብኡ ሽዑ መዓት ጽቡቕን ሕማቕን ወፂዎ። ሕጂ ሓደ ሓደ እዋን ኣብ ዓድና እውን እንታይ ይብሉኒ እዮም፣ "ዋ፣ እቲ ስብሓት ገብረ እግዚኣብሄር ዶ ትኾኒ ኣለኺ?" ገለ ይብሉኒ እዮም። ስብሓት ገብረ እግዚኣብሄር ዘይትፈልጥኦም እንተለኽን በዚ ኣጋጣሚ እዚ ጽሑፋቶም ከተንብባ ክዕድመክን። He's so nice guy, open ማለት እዩ። ሕጂ ኣነ ከዓ ሳባ ምዃን እንደ ዝፈቱ ኣብ ጽሕፈት፣ ግን ሓደ ሓደ እዋን ከዓ እቲ ክጸሓፍ ኣለዎ ክጸሓፍ ኢሉ ናባይ ዝበፀ ግጥምታት ከዓ፣ ኦይ፣ እዚስ እትረፈኒ ገለ ኣይብሎን እየ፣ መስዋእቲ ከፊለ ናብቲ ሕብረተሰብ ጽሑፍ እየ። እዚ ከዓ ኣካል ናይቲ ፍርያምነት እዩ። ማለት ኣካል ናይቲ ዝመፀካ ሓሳብ ምግላፅን ኣፀቢቕካ ምግላፅን ገለ እዩ። Anyway፣ ሕጂ thank you። ናብታ ግጥሚ፣ ሎማዓልቲ ቀልጢፈ ክሽን ክሽን ዘበልክዋ ግጥሚ ክሓልፍ ማለት እዩ። እንታይ እያ ትብል? By the way፣ ኣርእስቲ ናይዛ ግጥሚ ምስ ነገርኩኽን፣ እንታይ እየ ገሚተ? ከም ኣብዚ ኣብ ሓደ ኣዳራሽ ብሓንሳእ ዘለና እሞ፣ በቃ ከምዚ ኢልና እንዳተረኣኣና፣ ኣነ ከዓ ማይክሮፎን ሒዘ መፅየ ክዛረብ ከምዚ ኢለ ነቲ ኣርእስቲ ብል ምስ በልክዋ፣ ገሌኽን ከዓ ገፅክን ጉልብብ ከተብላ ኢኽን። ገሌኽን ከዓ ክንሸይን ገሌኽን ክትከዳ ኢኽን። ተሃንጢና ኣለኺ ሳባ። ተሃንጢና፣ ተሃንጢና። ዘይህጠን ኣስምዐና። ሕጂ anyway፣ ከምኡ ምዃና ኣብ ግምት እንዳኣተኹም ኮላ እየ ዘንብባ ዘለኹ ማለት እዩ። ምስ ናይ ድፍረቱ ቅሬታ ማለተይ ቁሩብ ምድላዋት ክትገብራ ኢለ እየ ከም ዝብለክን ዘለኹ። ምኽንያቱ፣ ሻርኔራ ዘይትኸፍት ኣላትክን ድያ መንጎኽን? ናይ ቦርሳ ሻርኔራ፣ ናይ ሻንጣ ሻርኔራ፣ ገለ ሻርኔራ። Anyway፣ እታ ምኽፋት፣ እታ ኣርእስቲ ናይዛ ግጥሚ ኣብ ምኽፋት ሻርኔራ እያ ትብል። ኣብ ምኽፋት ሻርኔራ፣ እዚ ብምግባረይ ናይ ስነ ምግባር ኣምላኽ እቕረ በለለይ። ኣብ ምኽፋት ሻርኔራ ግዜ በሊዐ፣ ቅድሚ ድምዳም ንንእዳዊ ፉሕታ፣ ቅድሚ ምጥላቕ ኣብ ገነታዊ ረሃጽ፣ ቅድሚ ምዝቕብቃብ ብሓቂቕ ሰሓቕ፣ ቅድሚ ምዃን ምክሽሻን ምቑናን ሓደ ምዃን ብፍቕሪ። እዚ ብምግባረይ ሕጂ እውን ናይ ስነ ምግባር ኣምላኽ እቕረ ይበለለይ። ዶንጌዮ ኣብ ምፍታሕ ሻርኔራ፣ ስምዒቱ ገርጊርዎ፣ ሓሳበይ መጺኒ፣ ጨንገሩ ደዊልዎ፣ ብርዐይ ደዊልኒ። ሽዑ ምእንቲ ቁሩብ ከሳንዮ፣ ነቲ ዘለግታ መዓጓጉርቱ ብስዕመት ከንፈረይ ክብ ኣቢለ፣ ስዕመታዊ ጽጌረዳ ወፌ ወፌ። እሱ ግን ተሃዊኹ ንእለቱ ነቲ ሻርኔራ ከፊቱ፣ ነቶም ክልተ ዝነበሩ ሻርኔራ፣ ነቶም ሓደ ዝነበሩ ሻርኔራ ክልተ ገይሩ፣ እቲ ሓደ ምዃን ናባና ኣዝሊሉ። ሕጂ እውን ነዚ ብምግባረይ ናይ ስነ ምግባር ኣምላኽ እቕረ እበለለይ። ንሱስ ሓኺሩ፣ ኣብ ዝሕኮር ሓኺሩ፣ ገለ ከውርድ ሰይሰይ እናበለ ኣብቲ ሰይሰይትኡ ኣይነበርኩን ኣነ። ሕጂ እውን እዚ ብምግባረይ ናይ ስነ ምግባር ኣምላኽ እቕረ እበለለይ። እዚ ክኸውን እንከሎ ሓሳበይ ነይሩ ሓደ ነገር ዝኸወሎ። ዝሰረቆ ዝሸብለሎ። እሱ ኸዓ ሓሳበይ ተተኺላ ነበረት ኣብታ ሸር ኔራ ጽቡቕ ጌራ ዝተረድኦ ናይ ማዕርነት ጓይላ ጽቡቕ ገይሩ ዝውዕሎ ዝሓድሮ እዩ ወዮ ሻርኔራ ናይ ሓድነት ኣርማ ኣነ ገይረያ ሻርኔራ። ንስኹም ከ እንታይ ትሓስቡ ብዛዕባ ማዕርነት ኣብ ምኽፋት ሻርኔራ? Thank you, Saba. That was awesome. እንታይ እያ እቲኣ ሻርኔራ ሲ፣ when you open the zip, you know, the function is, thank you. እንተ ደኣ እቲ ዚፕ ወይ ከዓ እቲ ሻርኔራ ብማዕረ ተዘይሰሪሑ፣ well organized ተዘይኮይኑ እቲ ሻርኔራ ክኽፈት ኣይክእልን እዩ፣ ክዕጾ ኣይክእልን እዩ፣ ሻርኔራ ክበሃል እውን ኣይክእልን እዩ። ሕጂ እቲ ክልተ ክፋል ናይቲ ሕብረተሰብ ዝኾና ጓልን ወድን ከዓ ኣብ ኩሉ ሲ እቲኣ ጓል ንወዲ፣ እቲ ወዲ ከዓ ንጓል መሻራንርቱ ምዃና፣ መሳርሕቱ፣ መናብርቱ። Thank you everyone. This is ሎማዓልቲ ቅልጥፍ ቅልጥፍ ኢለ ዘበልክዋ እያ። ስለዚ ኣብቲ እቲኣ ሲምቦል ዝገበርክዋ ነታ ሻርኔራ ኣብ ኩሉ ስለ ንረኽባ፣ you know, it is easy. Everyone can associate እቲኣ ዚፕ ምስ equality, you know, ማዕረ ክንደይ harmonizely ይሰርሕ እቲ ዚፕ, you know። እሞ ኸዓ እቲ ሶሳይቲ ኸ ከምኡ ገይሩ ብሓንሳብ እንተዝሰርሕ ከ እንታይ ዝበለት ዓለም ክትህልወና እያ ዝብል ሓሳብ እዩ ዘለኒ። ቅሬታ ክምለስ እየ። ኣብ መንጎ ናይ በሃይ ጾም ሕጂ ሕጂ እንዲ ፍጡርና ነይሩ። ኣብ መንጎ ፍጡር ቀዳማይ ክፋል ናይቲ ፍጡር ገይረ ተመሊሰ። ሕጂ ክምለስ ኣለኒ ናብቲ ናይ ገዛ ድራር እንደገና ክገድፈክን እየ። እንተለኹ ግን ተመሊሰ ክመጽእ እየ። የቐንየለይ ክብረት ሃበለይ። ኦኬ፣ እሞ ደሓን ኣነ ከላልየካ እየ። ኣብ መደብ ኣይነበርካን። መናል ዮኑስ ኣብ ግብፂ ስለ ዘላ ክትሕወሰና ኣይከኣለትን። ናታ ንዓኻ ብክብሪ ግጥሚ ስለ ዘለካ ግጥምኻ ከተስምዓና ንዓኻ ዕድመካ ኣለኹ። ሕጂ እንታይ ይብል፣ እቲ ምስቲ ኣጋጣሚ ዝነበረ ናይ ሽዑ ዘበልክዎ እዩ። ጓል ኣንስተይቲ እንተበልኩ ክደኾን መሓሸ፣ ኣደ እውን ኮንክለይ እንደሞ ውቁጥ ዝሓንበሸ፣ ሓብቲ እውን ኮ ኢኺ መፍቀሪት ሓላይት፣ ብርኽቲ ሓውትነ ኢኺ ካብ ጸገም መዕቆቢት፣ መንከ ክዝንግዓ እተሓብሓቢት እሞ፣ ሽኮር ድቕድቕ ጓለይከ ንጽባሕ ክጥዕሞ። ብሓቂ ሕንጢተይወ ኩሉ ፈታዊኣ፣ መጸበቒት ቤትና ጎደል ብዘይከኣ። ዓባየይ እምበር ኢኺ መራሒት ንጽድቂ፣ ኣብሻይ ማዕሮይ ክብረተይ ብሓቂ። ኣገሪሙ እምበር ሰሪሑኪ ኣስተውዒሉ መኺሩ፣ ዓዲሉኪ ጠጥዕሙ ምቁር ካብ ምቁሩ። ክትኮንዎ ልቢ ስርዓት ከተኽብሪ፣ ቅሳነት ክዓስል ሰላም ተስተምህሪ። እሞ በዓል ፈራዕ ፈራዕ በዓል ሕንጠልጣሎ፣ እንታይ ዝሃብዋ ኣልይዎም እዩ ሓለፋ ናይቲ ጎሎ። መማቓርሒ ክእለትኪ ስድራዊት መቆምያ። ኦኬ። ኣብዚ ይቕረታ፣ ንእሽተይ ክምለስ እየ። እዋእ፣ ክልተ ዝዓይንኺ ግንቢ ኣርባዕተ ዝርኢ፣ ክልተ ዝኣእዛንኪ እወ ኣሽሓት ዝሰማዒ፣ ኣእዳውኪ ክልተን ክንሰን ግን 10 ዝኣልያ፣ መማቓርሒ ክእለትኪ ስድራዊ መቆምያ። ሕርመይ ኢለ፣ ሕርመይ ኢለ ብዘይ ብኣኺ ኩሉ እምበር ይጎደሎ፣ ናቱስ ጭቃ እዩ ነይሩ ይብልዎ ጥፍጣፎ ዝላሎ። ከየብዝሖ ካብዚ ግዝዐይ ከይኩሪ፣ ሕጂ ሓንፈፍኩ ከይብል ከይሰቕሎ ዝፈሪ። ግን ከምቲ ኣመልክን ደኣ ኣይትግደፋሉ ኣጆኻ፣ እዚኣ ኣብ ቀረባይ ልቡ መስኪናይ ሓሻኻ። እሞ ዓወት ደኣ ምሳኽን ምእታን ክሕሸና፣ እንታይ ከይንሕለብ ብዘይካኽን ንሕና ንብል። ስለዚ እታ ግጥመይ ምስቲ ኣጋጣሚት ዝገጠምክዋ እያ። እዛ ዕድል እዚኣ ስለ ዝረኸቡ ምንባበይ ከዓ ደስ ዝብለኒ። ኣንፎርቹኔት እቲ ኣብ 1988 ሲ ምስ ዝነበረና ሕሰም ምስቲ ትፅቢት ናይ ነፃነት ሓንቲ ንእሽተይ መፅሓፍ ፅሒፈ ነይረ፣ ገብሪ ምጭውቲ ዓዲ ትብል። ሕጂ ብስድን ብግጥምን ብስንባብን እየ ፅሒፈያ። ሕጂ እዚ ኩሉ ዓመት ብዙሕ ተፃብኦታት እውን ስለ ዘጋጠማ ኣብቲ እዋን እቲ ምስቲ ዝነበረ ብዙሕ ዝበፅሓቶም ገለገለ ሰባት ይህሉ። ኣብዚ ቁሩብ ግዜ ንሓደ መንእሰይ ሂበዮ ሲ ከንብባ እየ ስለ ዝበለኒ፣ ሕጂ ኣንቢቡ እንታይ ርእይቶኻ ምስ በለኒ፣ ኣየ ሃይለ ኢሉኒ፣ ብዛዕባ ደቂ ኣንስትዮ ብዙሕ ኢኻ ትግደስ፣ እቲ መፅሓፍካ ሲ ብዙሕ ናይ ብዛዕባ ደቂ ኣንስትዮ ዝሕለቕ ኮይኑ ረኺበዮ ኢሉ እዩ እሞ፣ I don't know፣ ምስቲ ቃልሲ ዘምፃናዮ ግን ኢንቱዊቲቭሊ ኣብ ውሽጥና ዝኣተወ ስለ ዝኾነ እዩ ክኸውን ዝኽእል እሞ፣ ብዘይ ቀልዓለም ከዓ ኣዋልድ ደቀይ ዘበልኩ እስኪ ኣርባዕተ ደቂ ደቀይ እውን ኣዋልድ ዘለዋኒ ብምዃነይ፣ I think እቲ ዝበዝሕ መንገዲ ከይደ ኣለኹ። እቲ ዝገብሮ ዘለኽን ከዓ ሰናይ እዩ። ዓወት ብሰላም ናብ ዓድና እትወና፣ ኣብ ዓድና ከዓ ዝያዳ ዝነብዕለሉ እዋናት ይሃበና። Thank you. Thank you, thank you, thank you. እዚኣ ንዓኻ ሃይለ፣ የቐኒልና። Let's continue. Okay. Bitania? Thank you. Okay, so, okay, now we're going to transition to let's hearing from one of our brothers, Dr. Girmay Negash. And thank you so much for being here today. We are truly honored. Dr. Negash is a professor of African literature and the director of the African Studies program at Ohio University. He is the author and editor of eight books, including The History of Tigrinya Literature, and he is also the former president of the African Literature Association. Thank you. ሕጂ ትዕግስቲ ተፀቢኻና ነዊሕ ግዜ፣ ግዜኻ እስካብ ትመፅእ ዶክተር። ዶክተር ግርማይ ነጋሽ ፕሮፌሰር ኣብ ናይ ኣፍሪካን ባህሊ፣ ዳይሬክተር እዩ ድማ ናይ ኣብቲ ኣፍሪካን መፅናዕቲ ማለት እዩ ናይ ፕሮግራም ኣብ ኦሃዮ ዩኒቨርሲቲ። ሕጂ እውን ናይ ፕሬዚደንት ናይ ኣፍሪካን ካልቸር ወይ ባህሊ ኣሶሲዬሽን እዩ። ቃል ከስማዓና እዩ። ቃል ንዓኻ ወይ ማይክሮፎን ንዓኻ ዶክተር ግርማይ። የቐንየለይ ኩላትክን። ሰላም ሰላም። ብዘይ መጠን ዘሐጉስ መዓልቲ እዩ ኩሉ እዚ። ይቕሬታ፣ ቅድመይ ክዛረቡ ዝፀንሑ ብዙሓት ኣሕዋት መማህርተይ ነበሩ፣ መጋድልተይ ነበሩ፣ ብፆተይ፣ ናይ ሕጂ መሓዙተይ መዘናይ ክርኢ ስለ ዝፀናሕኩ ብዘይ መጠን ኣሐጒሱኒ፣ ደስ ኢሉኒ። ስለዚ የቐንየለይ። ፍሉይ ክብሪ እዩ ከዓ ንዝተገብረለይ ዕድመ። ስለዚ ብልቢ ከመስግን እደሊ። እቲ ገሊኡ ካብቲ ክብሎ ዝሓሰብኩ፣ ይቕሬታ ግበርለይ፣ ስሮ ዝተባህለ ድሮ ሰግሮ ክእል እየ፣ ግን ሓደ ሓደ ነገራት ክብል ማለት ኣብቲ ሓፂር ቃል ስለ ዝተፈቐደለይ እንደገና ኣመስግን። ኩላህና ንፈልጦ ኢና እዚ ነገር እዚ። ስለዚ ዕላማ ናይዚ በዓል እዚ ንናይ ሕሉፍን ቀፃልን ቃልሲ ደቂ ኣንስትዮ ንምዝካርን ንምኽባርን ጥራሕ ዘይኮነስ፣ ነቶም ኩሎም ኣብ ኩሉ ዓውድታት ናብራ ማለት ኣብ መዳያት ትምህርቲ፣ ስነ ጥበብ፣ ስነ ፍልጠት፣ ሕክምና፣ ስፖርት፣ ቴክኖሎጂ ወዘተ ወዘተ ብደቂ ኣንስትዮ ዝተረጋገፁ ብሉፃትን ድሙቓትን ኣበርክቶታትን ዓወታትን ንምብዓልን ምስክርነት ንምሃብን እውን እዩ። ስለዚ ድማ በዚ ኣጋጣሚ እዚ ንኩለን ደቂ ኣንስትዮ ኤርትራ ንዝገበርኦ ኣበርክቶታትን ዓወታትን ዮሃና ክብል እደሊ። ከምኡውን በዚ ኣጋጣሚ እዚ ንኩሎም ደቂ ተባዕትዮ ኤርትራ ኣብዛ መዓልቲ እዚኣ ነተን ፅቡቓት፣ ለባማት፣ ኩለን ኣሕዋተይ ማለት እዩ፣ ኣዴታተይ፣ መሓዝተይ፣ ፃዕራማት፣ ፈቃራት፣ ሓለይትን ውፉያትን ዝኾና ደቂ ኣንስትዮ ኤርትራ ንስለቲ ሕብረተሰብ ኣብ ምኹስኳስን ምህናፅን ዝተፃወትኦን ዝፃወትኦ ዘለዋን ዓቢ ተራ ምስጋናኦም ከቕርቡ ኣኽብሮቶምን ፍቕሮምን ክገልፁለን በዚ ኣጋጣሚ እዚ እፅውዕ። እንተኾነ ግደ ደቂ ኣንስትዮ ኤርትራ ኣብ ሕብረተሰብ ኣብ ምዕባይን ምህናፅን ጥራሕ ዝተወሰነ ኣይኮነን። ኤርትራውያን ደቂ ኣንስትዮ ሰብ ታሪኽን ሰብ ቅያን እውን እየን። ኩሉ ዓለም ከም ዝፈልጦ ኣዴታትን ኣዋልድን ኤርትራ ኣብቲ 30 ዓመት ዝወሰደ ብረታዊ ናይ ናፅነት ቃልሲ ተሳቲፈን፣ ተዋጊአን፣ ኣዋጊአን እየን። እዚ ቅያ እዚ ብብዙሓት ደረፍትን ስነ ጥበባውያንን ብኩሉ ቋንቋታት ተዘይሙሉን ኣብ ስራሓት ስነ ጥበብ ተዘሚሉ እዩ። ብዓብይኡ ብውሩይ ገጣማይ ኤርትራ ነፍስሄር ርእሶም ሃይለ ኣብቲ ኣለውና ኣለዋና ዝብል መፅሓፉ፣ ከምኡውን ብገጣሚትን ስውእቲ ተጋዳሊትን ኣራራት እዮብ ብፅቡቅ ኣገባብ ኣብቲ ስራሓ ተንፀባሪቑ ኣሎ። ኣብዚ ናይ ቀረባ እዋን ድማ ብልፅቲ ገጣሚት ከምኡውን ተቓላሲት ሰብኣዊ መሰላት ዝኾነት ደራሲት ይርጋለም ፍስሃ ኣብቲ ኣለኹ ዝብል መፅሓፋ ንጅግንነትን ትብዓትን ኣዴታት ኤርትራ ከምዚ ኢላ ኣስፊራቶ ኣላ። ኣደይን ኣዴኻን ሰብ ቅያ፣ ተስፋ ክስእና ተስፋ ይፀፍያ። ሎሚ እውን እዚ ናይ ተስፋ ምፅፋይ ሰሚዕናዮ ካብ ዳሃብ ፋይቲንጋ በቲ ዘደንቕ ድምፃ ገይራ እቲ ዘተስፉ ቃላታት መልእኽታን ሰዲዳሃልና እያ። ስለዚ የቐንየልና ዳሃብ ፋይቲንጋ፣ የቐንየልና ይርጋለም ፍስሃ ነቲ ብሉፅ ስራሓትክን። ብተመራመርቲ ከም ዝግለጽ ኣብ ግዜ ናጽነት ኤርትራ ብሓርፋፍ 30 ካብ ሚእቲ ናይቲ ሰራዊት ደርጊ፣ ንሰራዊት ደርጊ ስዒሩ ዓዲ ዝኣተወ ሰራዊት ኤርትራ ደቂ ኣንስትዮ እየን ነይረን። ኣብ ግዜ ቃልሲ ድማ ኣብ ርእሲ ከም ተዋጋእቲ ምግልጋልን ብዙሓት ካብኣተን ብሓላፍነት ደረጃ ከም መምሃራን፣ ከም ሓካይም፣ ከም መራሕቲ ኮይነን ኣገልጊለን እየን። ብርግጽ ከኣ ብሳላ ደቂ ኣንስትዮ ኤርትራ ኣብቲ ሃገራዊ ቃልሲ ምስታፈን ከምኡውን በቲ ዘበርክትኦን ዝሰርሕኦን ቅያታት ኣብቲ ሕብረተሰብ ብዛዕባ ጾታዊ ወይ ከኣ ጀንደራዊ ናጽነትን መሰላትን ኣወንታዊ ለውጥታት ኣብቲ ሕብረተሰብ ተራእዩ እዩ። ንኣብነት ኣብ ቅድሚ ሕጊ ኣብ ጾታዊ ወይ ናይ ጀንደር መንነት ዝተመስረተ ኣፈላላይ ከይህሉ፣ ኣብ ውርሻ ሃብትን ዋንነት መሬትን ጾታዊ ኣድልዎ ከይህሉ ኣብ ቅድሚ ሕጊ ማለት እዩ። ከምኡውን ንመሰልን ክብርን ዘጉድሉ ወይ እውን ዘቆናጽቡ፣ መሰልን ክብርን ናይ ደቂ ኣንስትዮ ዘጉድሉ ዘቆናጽቡ ባህላዊ ተግባራትን እምነታትን፣ እቲ cultural practices and beliefs ንምባል እዩ፣ ክውገዱ ተኻኢሉ እዩ። እንተኾነ ፕሮፌሰር ቪክቶሪያ በርናል ኣብቲ From Warriors to Wives ኣብ ዘርእስቱ ዓንቀጽ ኣስፊራቶ ከም ዘላ ብዝርዝር፣ ኤርትራውያን ደቂ ኣንስትዮ ንሃገረ ኤርትራ ነጻ ምውጻእ ግዙፍ ተራ ነይርወን ክነሱ፣ ድሕሪ ምርግጋጽ ናጽነት ኤርትራ እቲ ናይ ጾታዊ ማዕርነት ምርግጋጽ ፕሮጀክት ከምቲ ዝድለ ውጽኢት ኣየምጽኣን። ቪክቶርያ በርናል ንገለ ካብቶም ንደቂ ኣንስትዮ ድሕሪ ናጽነት ማለት እዩ ብድሆታት ዝህልወን ረቋሒታት ክትጠቅስ እንከላ፣ ሓፈሻዊ ማሕበራዊ ዓቃብነት ናይ ሕብረተሰብ ኤርትራ፣ ኣብ ውሽጢ ደቂ ተባዕትዮ ተጋደልቲ እውን ከይተረፈ ዝሰለኹ ኣባታዊ እምነታት፣ ኣብ ሜዳ ኣብ ናይ ሓባር ሃገራዊ ዕላማን ብጻይነትን ተመስሪቶም ዝተሃንጹ ናይ መርዓን ቆልዓ ምዕባይን መዋቕራት ብሰንኪ ባህላዊ ተጽዕኖታት ምፍራሶም ወይ እውን ኣብ ፈተነ ምእታዎም ትጠቅስ። እቲ ቀንዲ ወይ መሰረታዊ ሽግር ግና ትብል ንሳ፣ ሕቶ ጓል ኣንስተይቲ ኤርትራ ብቐንዱ ምስ ሃገራዊ ሕቶ ኤርትራ ተጣቢቑ ዝማዕበለ ተርእዮ ስለ ዝኾነ፣ ድሕሪ ናጽነት እቲ ኣተኩሮ ናይ ሃገራዊ ሕቶ ካብ ኣብ ማሕበራዊ ሓርነት ምትኳር ናብ ኣብ ምጣነ ሃብታዊ ምዕባለ ወይ ከዓ economic development ናይቲ ሃገር ምስ ተቐየረ፣ እቲ መስርሕን ምስኡ ተኣሳሲሮም ወይ ካብኡ ተበጊሶም ዝተወስዱ ፖሊሲታትን ውሳኔታትን ምስ ናይ መብዛሕትአን ደቂ ኣንስትዮ ተጋደልቲ ናብራ፣ ትጽቢትን ሞያዊ ክእለትን ዘይቃዶ እኳ ደኣ ናብ ናይ ድኽነት፣ ስራሕ ኣልቦነትን ሓፈሻዊ ናይ ምረት ናብራን ንክወድቃ ባይታ ዝኽፍት ብምንባሩ እዩ ትብል። እዚ ገምጋም እዚ ወይ ትንተና እዚ ኣገደስቲ ሓሳባት ስለ ዘልዕል ተመራመርትን ተቓለስትን ኣክቲቪስትስ ማለት እዩ ንኽብል እየ ደልየ፣ ደቂ ኣንስትዮ ኤርትራ ብቐጻሊ ክካትዓሉን ከሀብትምኦን ኣድላይ እዩ። እንተኾነ ብመሰረቱ ሕቶ ደቂ ኣንስትዮ ፖለቲካዊ ሕቶ ስለ ዝኾነ ጎኒ ንጎኒ እቲ ክካየድ ዝድለ ኣካዳሚያዊ መጽናዕትታት ብተቓለስቲ ደቂ ኣንስትዮ ክግበሩ ዝግብኦም ፖለቲካውን ባህላውን ዕዮ ገዛ እውን ኣለዉ። ካብ እዚኣቶም ገለ ከም ርእይቶታት ክጠቅስ እየ። ኣብ ብኡ ከዓ ሓደ እቲ ቃልሲ ብሓደ መዓልቲ ዝውዳእ ኣይኮነን፣ ክጥቀስ ውዒሉ እዩ። ናይ ትውልዳት ቃልሲ እዩ፣ ነዊሕ እዩ። ስለዚ ብዝተኻለ መጠን ደቂ ኣንስትዮ፣ ህፃናትን ኣዋልድን፣ ነቶም ቆልዑ ማለት እዩ፣ ነቲ ህፃናት ካብ ታሕቲ ካብ መጀመርታ ጀሚርካ ክስኮስ ስለ ዘለዎም ዱልዱል ንርእሰ ተኣማንነት ዝሕይል ኣካዳሚያውን ስድራ ቤታውን ወይ ከዓ ዘቤታውን ትምህርትን ሓገዝን እናረኸቡ ወይ እናረኸባ ከም ዝዓብያ ንኽግበር ምፅዓር፣ ገዛ ስለ ዝጅምር ንባዕሉ ስራሓት ማለት እዩ። እዚ ንኩሎም ኣብ ዘለዉ ሃልዮም እቶም ስድራ ቤታት ናይ ኤርትራ ከሕልፎ ዝደሊ ለበዋ እዩ። ካልኣይ ምጣኔ ሃብታዊ ናጽነት ወይ ከዓ እቲ ኢኮኖሚክ እንድሕር ዘይሃልዩ ብዛዕባ እቲ መሰላት ክትዛረብ ኣይትኽእልን ኢኻ። እሱ እዩ እቲ መሰረት። ስለዚ ኢኮኖሚክ ኢምፓወርመንት ክህሉ ከዓ ትምህርቲ ክህሉ ኣለዎ፣ ምስ ዝተተሓሓዘ ርእይ ብዝተኻእለ መጠን ኣብዚ መዳይ እዚ ክድፍኣሉ ጎስጓስ ክግበር፣ ኣጆኽን ኣጆኽን ጥራሕ ዘይኮነስ እቲ ትምህርትን እቲ ኢኮኖሚክ ኢምፓወርመንት ኢኮኖሚክ ቤዝ መታን ክህሉ ብርቱዕ ጎስጓስ ክግበር ከዓ ሓደራ ክብል እደሊ። ሳልሳይ ነጥቢ፣ እንተተኻኢሉ ብፍላይ ኣብዚ ግዜ እዚ ፍሉይ ኩነታት እውን ስለ ዝረአ ናይ ከም ናይ ዶሜስቲክ ቫዮለንስ ዝኣመሰለ ነገራት ጎልዩ ስለ ዝረአ ብፍላይ ኣብቲ ዲያስፖራ ዘሎ ህዝቢ እቲ ተተኻኢሉ እቲ ትካላት ናይ ሊጋል ካውንስሊንግ፣ ናይ ሳይኮሎጂካል ሳፖርት ሲስተም፣ ከምኡውን እዚ ናይ ፕሮፌሽናል ሜንቶሪንግ ዓንተ እውን ዶክተር ሳባ ዮሃንስ ዝተልዕሎ ነይራ ፀቢቓ። ኣብዚ እውን ኣብ በርቲዕካ ምስራሕ። ናይ መወዳእታ ከም መዘኻኸሪ ኣገዳሲ ነጥቢ ይመስለኒ። ቃልሲ ደቂ ኣንስትዮ ኤርትራ ብባህርያቱ ምስ ኣድማሳዊ ሕቶን ቃልስን ዕላማን ደቂ ኣንስትዮ ናይ ዓለም፣ it's a global issue፣ ናይ ደቂ ኣንስትዮ ስለ ዝተኣሳሰረ ስለ ዝኾነ እያን ድምፅን ደቂ ኣንስትዮ ኤርትራ ኣብ ዓለም ንክፍለጥ ኣድማዒ ብዝኾነ ኣገባብ ምፅዓር። ኣብቲ ካብኡ ዝፍጠር ዝኽእል ምዕባሌታት ተመርኪስካ ወይ እውን ካብኡ ተበጊስካ ድማ ንናይ ዳያስፖራን ናይ ውሽጥን ጀሚርክንኦ ዘለኽን ነገር እዩ። ዮሃና ክብል ደሊ፣ ኮንግራቹሌሽንስ ብዙሕ። ግን እቲ ናይ ውሽጥን ናይ ደገን ዘሎ ማለት ደቂ ኣንስትዮ ኤርትራ ዝጠምር ካብ ደቂ ኣንስትዮ ዝብገስ ብአአን ዝምራሕ፣ ቪክቶርያ በርናል ዓንቶ እንታይ ትብል ነይራ? ኣብቲ ዓንቶ ጠቕሶ ዝነበርኩ እቲ ሽግር ናይ ኤርትራ ናይ ፌሚኒስት ክንብሎ ናይ ፌሚኒስት ኣብ ፌሚኒዝም ናይ ደቂ ኣንስትዮ ምንቅስቃስ ከምዚ ቶፕ ዳውን እዩ፣ ብላዕሊ እዩ ጀሚሩ እያ ትብል። ስለዚ እዚ ካብ ውሽጢ ካብቲ ግራስሩትስ ናይ ደቂ ኣንስትዮ ኤርትራ ተበጊሱ ብኣኣተን ዝምራሕ ንደቂ ኣንስትዮ ከዓ ዝሰርሕ ኣድማዒ ፖለቲካዊ ሓይሊ ንክፍጠር ንክፅዓር እላቦ። ክብረት ይሃበለይ ነቲ ዕድል፣ ብዙሕ የቐንየለይ። ወዲኤ። Thank you. Thank you, Doctor Negash. Sure, thank you. For your insight. Next, we're gonna play two videos from the UN on International Women's Day. For watching the video. Here's wishing everyone a very happy Women's Day. Thank Embrace equity. That is the theme of this year's International Women's Day. And it leads to an important question. What is equity? To talk about this topic, I like to talk about apples and bananas. Imagine that you are babysitting two children and they are hungry. They'd like a snack. You go to the fruit bowl and you start to pick up two apples to give them to each child. However, you remember at the last moment that one of the children is allergic to apples. So instead, you reach for one apple and one banana. In that way, you're being fair because you still give one piece of fruit to each child. But you're also being equitable because you're giving each child a legitimate way of satisfying their hunger. If you had gone for two apples, the child who's allergic to the apple would, on the surface, have a way to satisfy their hunger, but they couldn't do that without getting ill. So, in this way, you're being fair, you're giving each child a piece of fruit, but you're also giving them something that is in line with their individual needs so that they can be successful. That, in a nutshell, is equity. When it comes to equity in the workplace, pay is an important place to start. Making sure that women and people from other traditionally underrepresented and marginalized backgrounds are not paid less for doing the same work. It's important to look at your data, really analyze those figures, and see if there are pay gaps. If there are, put in processes and fixes to address this. Also, parental leave. Making this accessible to people of all genders and normalizing it for people of all genders to take it up. This helps make sure that the burden of childcare does not fall unequally on mothers' shoulders and act as an impediment as they progress in their career. So, what can you and your business commit to in order to embrace equity?